ሰላም ሰላም ኣሕዋት፣ ከመይ ውዒልኩም? ከመይ ቀኒኹም? ሰላም ክትኮኑ ተስፋ ገብር። ናይ ረቡዕ ረቡዕ ከም ንገብሮ መደባት ሎሚ ከዓ ተመሊሰኩም ኣለኹ። ሎሚ ከዓ ብዝዓበየ ዜና ምስ CPI፣ ምስ ኢንፍሌሽን፣ ካልእ ኤርኒንግ እውን ሎሚ ዝሃቡና ኣለዉ። ኩሉ ብዛዕባኡ ክንዘራረብ ኢና። ሶ እንኳዕ ብደሓን መጻእኩም። ሰመረ ሓውና ከዓ ዌልካም፣ እንኳዕ ደሓን መጻእካ። ታንኪ መንበር ብምእታውካ። ኦኬ፣ ድምፂ ይስማዕ ኣሎ ድዩ? ተኺልና ናብቲ መደብና ክንኣቱ ሼር ሼር ከዓ ግበሩሎም። ምናልባት ኣብ ቀረባ ተሃልዮም ኣሕዋት ኣብ ዕዳጋ ናይ ስቶክ ማርኬት ብፍላይ ፎካስ ዝገብሩ ተሃልዮም። ድምፂ ከመይ ኣሎ እሞ? ተኺልና ኣብቲ መደብ ክንጅምር። እንኳዕ ብደሓን መጻእኩም፣ እንኳዕ ሰላም ሰላም ንበሃል። ኦኬ፣ ሓደስቲ ተሃሊኹም ከዓ ኣባላት ብምዃን ጆይን ክትገብሩና ትኽእሉ ኢኹም። ዌልካም ዓንዲት፣ ዌልካም ዓንዲት። ካብቶም ቀዳሞት ትኣቱ ዘለኻ ኢኻ ሎምስ። ታንኪ። ያ፣ ቤላ ኣሎ። ጽቡቕ ጽቡቕ። ድምፂ ወስኽ፣ ድምፂ ክውስኽ ዶ? ምናልባት ጥምየት ጽምኢ እውን ክህልወና ይኽእል እዩ ምዚ ፀሓይ። ዳርጋ ሰዓት 5 ናይ ንጎ ምሰሳ። ኦኬ፣ ናይ ኤነርጂ እውን ክኸውን ይኽእል እዩ። ብዝኾነ እንኳዕ ብደሓን መጻእኩም ኩልኹም። እንኳዕ ብደሓን መጻእኩም፣ እንኳዕ ብደሓን መጻእኩም። ዕዳጋ ኣብ መነ መን ኢኹም ተዋፍሩ ዘለኹም? ኣብ ዘለኩም እቶም ኣባላትና እኳ በዛሕኩም ፈልጠኩም እየ። መታ፣ ነብየስ፣ MSTR ብዙሓት ኣለና። ጽቡቕ ኣሎ። ያ፣ ኦኬ፣ ጽቡቕ ጽቡቕ፣ ጽቡቕ ኣሎ፣ ጽቡቕ ኣሎ። ሩዲ፣ እሺ። ኦኬ ኦኬ ኦኬ። ኣብ መን ኢና ፎካስ ንገብር ዘለና? ዕዳጋ ኣብ መን ኢና ፎካስ ንገብር ዘለና? መታ፣ MSTR ብዙሓት ኣለና። ካልእ ሓደስቲ ከለና ድና? ሓደስቲ ሃሊኹም እስከ ሓደ ሓደ በሉ። ሓደስቲ እንተሃሊኹም ኣብ ዕዳጋ ናይ ስቶክ ማርኬት ይኹን ክሪፕቶ ዘየዋፈርኩም። መታ፣ ኦፍ ኮርስ መታ ርዱእ እዩ። ኤቫቭ፣ ኤቫቭ ከመን እያ ደኣ? ኤቫቭ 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 ኤቫቭ፣ AeroVironment, that is market cap 10 billion market cap ኣለዎ። ኦኬ፣ ኣብ ይፈልጠን ይመስለኒ። ፋን፣ ታንክ ዩ። ብምንር BMNR፣ BMNR ማለት ከ። ኦኬ፣ ጽቡቕ። ሶ ዌልካም። ዓቢ ዝኾነ ዜናታት ዘለኹም ንፈልጦ ሓፈሻዊ ብዛዕባኡ ቅልጥፍ ቅልጥፍ ኢልና ክንዘራረብ ክንፍትን ኢና። ብሓፈሽኡ መታ 3 ፐርሰንት ጎዲላ ኣላ። MSTR 0.95 እያ ዘላ፣ ጎዲላ ክንብላ ንኽእል ኢና። ኣማዞን 270 ኣላ፣ ዝግባእ እዩ። ብዛዕባ ግራብ፣ ግራብ እውን ትህልዉ ትኾኑ ኢኹም፣ ኣፕዴት ክበኩም ክፍትን እየ። ምናልባት ሓሳብ ናተይ እውን ሼር ክገብረልኩም ክእል እየ። ተስላ ኣለኹም፣ ርዱእ እዩ። ተስላ እውን ናይ ግድን እዩ። ተስላ፣ ተስላ፣ ኦኬ፣ ጽቡቕ። ናይ ተስላ እውን ኣፕዴት ክበኩም እየ። ነብየስ 29 ሚእታዊት፣ 30 ንበሎ ጸጋጊዕና፣ 30 ሚእታዊት ወሲኻ ኣላ ነብየስ ከም ንሪኦ ዘለና። ኣይ ቲንክ ተዋፈርቲ እውን ትህልዉ ትኽእሉ ኢኹም እንተዘይሸጥኩሞ ማለት እዩ። ክራውድ ስትራይክ 220፣ ኣይ ቲንክ ብጣዕሚ ጽቡቕ ዝኸደት ኣብዚ ዓመት ክንብላ ንኽእል ኢና። ቪስትራ 146። ኮርዊቭ፣ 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 ብዛዕባ ኮርዊቭን ነብየስን እውን ዕብይ ዝበለ ዜና ክህልወና እዩ። 20 ፐርሰንት ወሲኻ ኣላ ኮርዊቭ እውን ከም ንሪኣ ዘለና። ክነዋፍረሉ ይግባኣና ድዩ፣ ጽቡቕ ድዩ ገለ ዝብል ሓሳባት እውን ክንወስድ ኢና። ስለዚ ናይ MSTR ብዙሕ ዜና የለን፣ ናይ ተስላ እውን ብዙሕ ዜና የለን ኣብዚ ሰሙን ማለት እዩ። ብዝኾነ ግን ዌልካም፣ እንኳዕ ብደሓን መጻእኩም ኩሎም። ንኩሉ ክጸልዎ ዝኽእል ጂኦፖለቲክስ ይኹን ማይክሮ ኢኮኖሚ ስለ ዘሎ ኩሉ ሓፈሻዊ ክንዘራረበሉ ክንፍትን ኢና። ዕዳጋ እንተሪእናዮ ኣብዚ year to date ካብ ዕለት 1 ወርሒ 1 ጀሚሩ ማለት እዩ። ኢንተል፣ ኣብዚ ኩሉ ዕዳጋ ናይ ቴክኖሎጂ እንተሪእናዮ ሰሚኮንዳክተር እዩ። ኣይ ቲንክ ብዙሕ ግዜ ንደጋግሞ ኢና። ኢንተል፣ ማይክሮን፣ AMD፣ ሳንዲስክ፣ ብሮድኮም፣ ኤንቪዲያ፣ እዚአን ዝሓቆፋ ትካላት እየን እቲ ፖዚቲቭ ወይ ከዓ ኣወንታዊ ኣሎ ክንብሎ ንኽእል። ኣብ ናይ ቴክኖሎጂ ምስኡ ሓዊስና እውን ኣለዋና። ኦፍ ኮርስ ከም በዓል ኮርዊቭ ናይ ዳታ ሰንተር፣ ኒዮ ዳታ፣ ናይ ኒዮ ክላውድ ኣለና 45 ፐርሰንት፣ ነብየስ 186 ፐርሰንት ኣብዚ ዓመት ማለት እዩ። በዓል ፓላንቲር ብዙሕ ኣይወሰኸን ኣብ ዓመት ክብል ከለኹ ግን year to date ኣብዚ ዓመት እዚ ኣብዛ ናይ 2026 ጥራይ ማለት እዩ። ኮርዊቭ 20 ፐርሰንት እያ ጎዲላ ዘላ ኣብ 365 መዓልቲ፣ ልክዕ ዓመት ካብ ላስት የር ጀሚርካ። ነብየስ ግን 240 ፐርሰንት ወሲኻ ንሪኣ ኣለና። ኣብቲ ናይ ቴክኖሎጂ ከም ዝበልኩኹም ግን በዓል ኢንተል 380፣ ማይክሮን 600፣ ከምኡ እውን ሳንዲስክ 2880 ፐርሰንት ወሲኸን ንሪአን ኣለና። እዚአን ከዓ ናይ ሜሞሪ ትካላት እየን። ናይ ሜሞሪ ትካላት እየን ከምቲ ንፈልጦ ማለት እዩ። ሓፈሻዊ ግን እዚ ዜና እሱ ጥራይ ኣይኮነን ዘለና። ናይ ሎሚ ዕዳጋ ናይዚ ሰሙን እዚ ዕዳጋ ከመይ ውዒሉ ዝብል ክኸውን እዩ። ናይ CPI ዘይንፈልጦ ኮይና ኢንፍሌሽን ማለት እዩ፣ ወይ ከዓ ኮንሱመር ፕራይስ ኢንደክስ ኢልና ንፅውዖ CPI ወይ ከዓ ኢንፍሌሽን ወይ ከዓ ዝቕባበ ከመይ ከም ዘሎ መገምገም ዝወስደሉ ኣብዚ ወርሒ እዚ 0.1 ጥራይ ብምውሳኹ ፅቡቕ ኣወንታዊ ኮይኑሎም። እዚ ኩሉ ናይ ኢራን ኩናትን ካልእ ነገራትን ብዙሕ ብኣሉታዊ ክፀልዎ ኣይከኣለን ዝብለና ዘሎ ትፅቢት ዝነበሮ ከዓ ንሱ እዩ። ፑቲን ኣንዋል ሬት ከዓ 3.4% ኮይኑ ከምቲ ትፅቢት ተገይሩሉ ዝነበረ እዚ ከዓ ንዕዳጋ ኣወንታዊ ብምዃን ፅቡቕ ወይ ከዓ ብኣወንታዊ ፀሊዎ ኣሎ ክንብል ንኽእል ኢና። ስለዚ እቲ ኪ ኢንፍሌሽን ዝተዋሃበና ናይ ሎማዓንቲ ናብ ዕዳጋና ብኣወንታዊ ዝረአ እዩ፣ ግን ሓሳባተይ ክህበኩም እየ ፅኒሕ ኢለ ማለት እዩ። ስለዚ ፓርት ኦፍ ናይ ፈድ ኢንፍሌሽን ዝዕቅንሉ ኮይኑ 0.1 ናይ ጁላይ ወርሒ 7 ከምኡ እውን 3.4 ብምውሳኹ ናይ ዓመት ናብ ዓመት ማለት ኣንዋል ቤዝ ከም ንሪኦ ዘለና 3.4 ብምውሳኹ እዚ ኩሉ ኢንፍሌሽን ክኸውን ከሎ ናይ ጋዝን ናይ ኤነርጂን ናይ ምግብን እንተውፂእካ ግን እዚ ኩሉ ኢንፍሌሽን ዘወስኾ ዘሎ ብ2.5% ጥራይ ወሲኹ ዘሎ። ስለዚ እዚ ኩሉ 3.4 ወሲኹ ዘሎ እንታይ እዩ? ናይ ምግብን ናይ ነዳድን፣ ብፍላይ ነዳዲ ምስዚ ናይ ኢራን ካልእ ነገራትን ዘጋጥም ዘሎ ማለት እዩ። ኣብ ዘለናዮ ዓድታት ከ ከም ተርእናዮ ብዘየገድስ ኣበይ ኢኻ ዘለኻ ናይ ኤነርጂ ኣብ ኩሉ ወሲኹ ኣሎ ማለት እዩ። ከምኡ ክንብል ከለና ግን 2.5 ካብቲ ዝሓለፈ ዝነበሮ 2.9 ናብ ፅቡቅ ገፁ ጎዲሉ እውን ክንብል ንኽእል ኢና። ምክንያቱ ልዕሊ 4% እውን በፂሑ ነይሩ እዩ ዝሓለፈ። ስለዚ ናይዚ ዝሓለፈ 5 ዓመታት እንተሪእናዮ ላዕሊ ከይዱ ነይሩ 2022፣ ሕጂ ግን ቁሩብ ክውስኽ ጀሚሩ ነይሩ። ቁሩብ ምስዚ ናይ ሰላም ተስፋታት ዝግበረሉ ገለ ኣወንታዊ ክኸውን ክኢሉ። ከምኡ ክብል ከለኹ ግን ኣትሊስት ማለት እዩ ነዚ ዝመፅእ ዘሎ ኣዋርሕ ከም ዝሪኦ ዘለኹ ማለት እዩ። ምክንያቱ ኩሉ ግዜ ፖለቲካ ወይ እዚ ኩናት ክንብል ንኽእል ኢና፣ ብፍላይ ኣሜሪካ ዝተሓወሰቶ ይኹን ብሓፈሻዊ ኩናት ኩሉ ንነዊሕ ዝፀንሕ እዩ። ከምዚ ሓፂር ክፀንሕ እዩ ገለ ይብሉ እዮም፣ ግን ደጋጊሞም ኣፀናኒሖም ንነዊሕ የፅንሕዎ እዮም። ምክንያቱ ናይ ኢራን፣ እዚ ናይ ዩክሬን ዝነበረ ንኣብነት ክሳብ ሕጂ ኣይተረጋግአን ኣሎ። ናይ ዩክሬን ናይ ራሽያን ማለት እየ። ናይ ዒራቅ ዝነበረ ምስ USA ከምኡ ንነዊሕ ይፀንሕ። ሕጂ ናይ ቬኔዙዋላ ጥራይ ሓፂር ገይሮሞ ቀልጢፎም ኣቢሎሞ። ስለዚ ስቲል ምምላሱ ኣይተርፍን ኢለኩም ነይረ ብዝሓለፈ። ሕጂ እውን ተመሳሳሊ ነዊሕ ከይፀንሐ ኣይክተርፍን እዩ፣ እዚ ኢንፍሌሽን ከይወሰኸ ኣይክተርፍን እዩ ዝብል እምነት ኣለኒ። እምነት እዚ ወይ ናተይ ኣናላይዝ በቲ ዝገበርኩ ማለት እዩ። ኩናት ስቲል ክቕፅል ይኽእል እዩ ኣንለስ ሓደ እንተዘይተዓዊተን ኣለዋ ቀልጢፈን ምባል እየ። ስለዚ ምናልባት ሎሚ ዕዳጋ ስለ ዝወሰኸ ፅባሕ ከዓ ክውስኽ ማለት ኣይኮነን፣ ሎሚ ስለ ዝጎደለ ፅባሕ ከዓ ይጎድል ማለት ኣይኮነን። ሓፈሻዊ ግን እዚ ኢንፍሌሽን ኣብ ፅቡቅ ብምኻዱ እቲ ኢንተረስት ሬት ክውስኽ እዩ ኢሉ ትፅቢት ዝግበረሉ ዝነበረ ናይ ኢንፍሌሽን ወይ ከዓ ናይ ሰንትራል ባንክ ዝህቡና ድሕሪ 34% FOMC ዝህቡና ማለት እዩ። ድሕሪ 34 መዓልቲ ውሳነ ዝህቡና ከም ትሪኢኹሞ 40% ጥራይ ክውስኽ ዝብልና ዘሎ። ዝሓለፈ ግን ኣብ ዝሓለፈ ወርሒ እንተሪኢናዮ ኣይ ቲንክ ክውስኽ ዝነበሮ ተኽእሎታት ብጣዕሚ ልዑል እዩ ነይሩ። ብጣዕሚ ልዑል 54% ነይሩ ብሰሪኢኹም። 54% ናብ 375 ክውስኽ እዩ ይብል ነይሩ ማለት እዩ። ዕዳጋ እዩ እዚ። ቅድሚኡ ተሪኢናዮስ ኣይቁረፅን እዩ ክትብልስ በቃ ውሑድ ፐርሰንቴጅ ነይርዎ ከም ንሪኦ ዘለና 30% ጥራይ። ሕጂ ግን እንተሪኢኹሞ 60% ኣይቁረፅን እዩ ይብለና ኣሎ። ኣይውስኽን ይብለና ኣሎ። ሶሪ፣ ኣይውስኽን እዩ ኢንትረስት ሬት፣ which is ንዕዳጋ ከዓ ፖዘቲቭ ወይ ከዓ ኣወንታዊ ክፀልዎ ክኢሉ ማለት እዩ። ናብ ናይ ሎም ዜና ክንመፅእ እምበኣር ድሕሪ እዚ ናይ CPI ወይ ናይ ኢንፍሌሽን ውልቃዊ ክልተ ኣዝየን ትካላት ብብዝሒ ንሕተተን ትካላት እየን። ንሰን ከዓ ከም ንሪአን ዘለና ነቪየስ፣ NVIS፣ ኣዋፈርቲ ብዙሓት ትብሉ ትኾኑ ኢኹም። ኣብዚ ዓመት ሓንቲ ካብተን ደሓን ክኾና ዝኽእላ ዝበልናየን ዘዕወተት ትካል ነቪየስ ጥራይ ዘላ፣ እቲ ካልእ በዓል መታ፣ በዓል MSTR ብዙሕ ኣይከደን ማለት እዩ። እታ ካልኣይቲ ከዓ ኣብታ ናታ ዓውዲ ትነጥፍ ነቪየስ፣ ሶሪ፣ ነቪየስ እዛ ሓንቲ ድያ፣ ኮርዊቭ ማለት እዩ። ኦፍኮርስ ካልእ በዓል ኣይረን ገለ ኣለዋና። እዚአን ክልተ ግን ክልተ ካብተን ዓበይቲ ፅቡቅ ውፅኢት ኒዮ ክላውድ ምስ ኤንቪዲያ ዝተተሓሓዛ ፅቡቅ ውፅኢት ከዓ ከምፅኣ ይኽእላ እየን ዝበሃላ ዝነበራ ትካላት እየን። MSTR፣ ሰላም ሰላም ኩልኩም፣ እንኳዕ ደሓን መፃኩም። ካብዚአን ክልተ መን ትብሉ? ካብዚአን ክልተ ኣብዚ ዘለዋ ነቪየስ እንተሪእናያ 28% ወሲኻ ሎሚ። ሪፍሬሽ ገብረ እያ ምናልባት ክስተገይ ትኸውን። ነቪየስ ከም ንሪኦ ዘለና 28% ወሲኻ፣ ኮርዊቭ ከዓ 30% ወሲኻ፣ ኣይ ሚን 20% ወሲኻ ኣላ። እዚአን ክልቲአን ኣብ ሓደ ዓውዲ እየን። ኣብ ክልቲአን መን መረፅኩም ነይርኩም ትብሉ ንስኹም? ኣይ ቲንክ ኣብዚ ክሓተልኩም እየ። ቻት GPT እውን ባዕለይ እውን ገምጋም ናተይ ክህበኩም እየ። ሓፈሻዊ ግን what do you think? ካብዚአን ኣየነይቲ ዝበለፀ ውፅኢት ከተምፅእ ትኽእል ኢልኩም ትግምቱ ነዚ ዘሎ ዓመት? ኣብ ዝሓለፈ ዓመታት እንተርኢናዮ ናይ 1 year ወይ ከዓ 365 መዓልቲ ነብየስ 230 ፐርሰንት ወሲኻ ኣላ። 230። ኮርዊቭ ግን ከባቢ 20 ከባቢ 30 ንበሎ ፀጋጊዕና ፐርሰንት ጎዲላ ኣላ ኣብ ዓመት ማለት እዩ፣ 1 year። ኢቨን ኣብ year to date ወይ ካብ ዕለት 1 ጀሚርና እንተርኢናዮ እውን እቲኣ 200 ፐርሰንት ክትውስኽ ከላ ነብየስ ማለት እዩ። ኮርዊቭ ግን 50 ፐርሰንት ጥራይ እያ ወሲኻ ዘላ። ኮርዊቭ ነብየስ። ኦኬ፣ ኢንትረስቲንግ። ኣብዚ ዓመት ነብየስ ዝመርፅ ኢለኩም ነይረ። እቲ ቀንዲ ምክንያት እንታይ እዩ? ናታ ሪስክ ትሑት እዩ ነይሩ። ኦኬ፣ ታንክ ዩ ኮርዊቭ። ነብየስ ይብል። እዚ ዘለናዮ ኤራ ግዜ ቴክኖሎጂ እዩ። ኩሉ ግዜ ከም ደጋግሞ ማለት እዩ። ድግጋም በዚሕዎ ክኸውን ይኽእል እዩ፣ ግን ግዜ ኤኣይ እዩ። ስለዚ ኣብ ስቶክ ማርኬት ነዋፍር ከም ዘለና ከዓ ናይ ግድን ብዛዕባ ኤኣይ ከይተዛረብና ክንሓልፍ ኣይንኽእል ኢና። ሶ ኣብዚ ዓመት ንነብየስ ፅቡቅ ከብለኒ ዝኸኣለ እንታይ ነይሩ? እቲ ሓደ ፕሮፊተብል ስለ ዝኾነት፣ መኽሰብ ስለ ዘለዋ፣ እቲ ካልኣይ ዕዳኣ ውሑድ እዩ። ካብ ክልቲአን ግን ተመሳሳሊ ዓይነት ማርኬት ካፕ እዩ ዘለወን። ተመሳሳሊ ዓይነት ማርኬት ካፕ እዩ ዘለወን። ትማሊ ከዓ ዝበለፀ ኤርኒንግ ሂበናና ነይረን ክልቲአን ማለት እዩ። ክልቲአን ኤርኒንግ ሂበን፣ ክልቲአን ከዓ ብሉፅ ዝኾነ ኤርኒንግ ሂበን፣ ክልቲአን ዳርጋ 50ታት ዝኾነ ማርኬት ካፕ እየን ዘለዋ። ክልቲአን ከዓ ተመሳሳሊ ከም ትሪእዎ ዘለኹም ደሓን ዝኾነ ውፅኢት ኣምፂአን ትማሊ። ኣብ ሓደ ዓውዲ እየን ከዓ ክልቲአን ኣብ ሓደ ዓውዲ እየን ማለት እዩ። ሶ ንነብየስ ከውስኻ ዝኸኣለ ትማሊ ነብየስ ካብታ ናትና ምርጫ ዝነበረት ኣብዚ ዓመት ክንብላ ንኽእል ኢና ማለት እዩ። ከም ንሪኦ ዘለና it delivered stronger than expected second quarter as AI cloud revenue surged annual recurring annual 3 billion፣ 3 ቢልዮን ናይ ዓመታዊ ሪከሪንግ ማለት እዩ ዝቕፅል 3 ቢልዮን ኣታዊታት ብምምፅኡ ዓቢ ዕብየት ክኸውን ክኢሉ። 15 ፐርሰንት ወሲኻ ነይራ ብለና ኣሎ። 30 ከም ዝወሰኸ ድሕሪኡ ግን ንሪኦ ኣለና። ዜና ቀልጢፉ ቀዲሙ ስለ ዝወፀ ማለት እዩ። After quarterly revenue beat while the AI infrastructure company maintained its 2016 outlook and plans to keep spending on data center capacity። ስለዚ ኣብቲ ዳታ ሰንተር፣ ኣብቲ ናይ ክላውድ፣ ኣብዚ ናይ ኤኣይ ንኤንቪድያ ዝኽፍሎ ገንዘብ ንብሎ ብካልእ ኣዘራርባ፣ ምክንያቱ ነቲ ጂፒዩ እዮም ዝገዝኡ ዘሎ ማለት እዩ። ብዙሕ ገንዘብ ወፃኢታት ክገብሩ እዮም ግምት ዝግበረሎም። ኤንቪድያ ካብ ዘወስኻ ምክንያታት እውን ንሱ እዩ። እቲ ዝዓበየ ግን እቲ ናይ ኤኣይ ክላውድ ንጠቕሶ ዘለና ናይ ኤኣይ ማለት እዩ 514 ፐርሰንት እዩ ወሲኹ ካብ ዓመት ናብ ዓመት። ምስ ኮርዊቭ ክወዳደር ከሎ ውሑድ እዩ። እንተኾነ ግን 500 ፐርሰንት ኣብ ዓመት ክውስኽ ብጣዕሚ ብዙሕ እዩ። ረቨኒው ኣታዊ ማለት እዩ። ሚልዮን ኣታዊ ዝነበረካስ ኣብ ሓፂር ግዜ 6 ሚልዮን ይኸውን ኣሎ፣ 5 ክሳብ 6 ሚልዮን ይኸውን ኣሎ ማለት እዩ። ብጣዕሚ ብዙሕ ክንሓስቦ ከለና እዚ ከዓ እቲ ናይ ዓመታዊ ዝኣቱ ኣታዊታት ከዓ ፅቡቅ ከይዱ። ስለዚ ነብየስ ከም ዝረኣናያ ኣብቲ ናይ ኤኣይ ዝነበራ ናይ ኮንትራክት ድዩ ናይ ውዑላት ድዩ ናይ ካልእ ነገራት ዓመታዊ ትሪእዎ ተሃሊኹም ልዕሊ 1 ቢልዮን ክኸውን ክኢሉ ካብ ነፍሲ ወከፍ ትካል ኮንትራት ዝገብርዎ ማለት እዩ። እዚ ኩሉ ንኣብነት እዚ ክጠቕሰልኩም ዘሎ ዝፀናሕኩም ብሕፅር ዝበለ ማለት እዩ። ኣታዊታታ ናታ ብጣዕሚ ፅቡቅ ስለ ዝኾነ ሓጊዝዋ ኣሎ። ከባቢ 6 ቢልዮን ዝኣክል ከዓ ካፒታል ኤክስፐንዲቸር ወፃኢታት ክትገብር ክኢላ። ኦፍኮርስ ወፃኢታት ናብ መን እዩ ዝኸይድ? ናብ ኤንቪድያ። ኤንቪድያ ከዓ ወሲኻ ርኢናያ ምስኡ ማለት እዩ። ብሕፅር ዝበለ እቲ ኣታዊታት ናታ ብ500 ስለ ዝወሰኸ ፅቡቅ ከይዱ። ምርጫ ናተይ ክነግረኩም እየ ፅንሕ ኢለ። ናይ ኮርዊቭ ከ 18 ፐርሰንት ወሲኻ ከም ዝበልኩ እቲ ምክንያት እንታይ እዩ? ንፁር ዝኾነ ፅሩይ ዝኾነ ኣታዊ ክተምፅእ ክኢላ ንሳ ማለት እዩ። ኣብዚ እንተርኢና ኮርዊቭ stock surged after reporting that second quarter revenue doubled። ናይዚኣ ከዓ ኣታዊታታ ዕፅፊ ገይራቶ ብለና። ናይቲኣ 500 ፐርሰንት እዩ ዘክርዎ፣ ናይዚኣ ከዓ ዕፅፊ ገይራቶ 100 ፐርሰንት ማለት እዩ። The company saw increased demand for the AI። እቲ ናይ ዳታ ሰንተር ፅቡቅ ጠለብ ከም ዘለዎ እዩ ዝነግረና ዘሎ። Overall, this was one of the cleanest ማለት እዩ quarters we have seen from CoreWeave since IPO። IPO ካብ ዝኣትዉ ወይ ከዓ initial public offering last year ዓሚ እዮም ኣትዮም ነይሮም። ዝክሮ እየ ዳርጋ ከምዚ ሕጂ ከባቢ ማለት እዩ። ዝፀፈፈ ኣታዊ ዘምፅዎ እዩ ይብለና ኣሎ ማለት እዩ። ስለዚ እዚኣ ከዓ እዚ ኣታዊታታ ፅቡቅ ምዃኑ ትሪእዎ ተሃሊኹም 12 ብብዙሕ ሚእታዊት ክትውስኽ ክኢላ። ስለዚ ብሕፅር ዝበለ ኣታዊታቶም በዚሑ ኣሎ ንምባል እዩ ማለት እዩ። ኣታዊታቶም ስለ ዝበዝሐ ግን ክልቲኦም ፅቡቃት ስቶክስ እዮም ማለት ኣይኮነን። ኣብዚ ናተይ ግምታት ነይርኒ እዩ። ኣብዚ እውን ሓቲተኩም ኣለኹ፣ ታንኪዩ ብምላስኩም። ንኤኣይ ሓቲተ ኣለኹ፣ ግሮክ ማለት እዩ። ኣብዚ ግዜ እዚ ብዛዕባ ኤኣይ ንዛረብ ኣለና። ኣብ ኤኣይ ከዓ ሪሰርች ክንገብር ንኽእል ኢና። እንታይ ሕዘና? ከመይ ጌርካ 1 ሚልዮን ዶላር ከተእቱ ትኽእል ኢልካ ሰርች ክትገብሮ ትኽእል ኢኻ። ኣይድያ ክትበካ ትኽእል እያ። ንስኻ ሽዑ እቲ ኣብ ግብሪ ከተውዕሎ ትኽእል ዲኻ ኣይትኽእልን፣ እቲ ማርኬት ናትካ ተወሳኺ መፅናዕቲ ምውሳኽ ገለ ክህልየካ። እንተዘይኮይኑ ግን AI ብዙሕ ነገራት ክገብረልና ክእል እዩ። So ኣብ AI ግሮክ እዚ ናይ ኤክስ ማለት ናይ ኤላን ማስክ እንታይ ኢለ ሓቲት እያ? Nebius versus CoreWeave ኢለ እያ። ካብ ክልቲአን which one do you think is the best or the better buy right now? ኣብዚ ግዜ እዚ እቲ ዝበለፀ ኣየነይቲ ተገዛእኩ ይሓይሽ፣ ስለምንታይ ኢለ ሓቲተ እያ። You would be surprised. Currently, it looks like the better relative buy for most investors, primarily on valuation ክብሪ ማለት እዩ፣ scale and revenue visibility፣ እቲ ዘሎ ኣታዊታትን እቲ ክመፅእ ዝኽእል ኣታዊታትን ኣብ ግምት ብምእታው ማለት እዩ። Though both are high risk infrastructure፣ ኣብዚ ግዜ እዚ ክልቲአን ዓቢ ዝኾነ ሪስክ ከም ዘለዎ ንፈልጥ ኢና። High risk high reward ማለት እዩ። Play Nebius has a cleaner balance sheet Nebius። ስለዚ እታ CoreWeave ዝብለኩም ዘለኹ ዝበለፀት እያ ይብለና ኣሎ። ዝዓበየ ሪስክ ኣለዎ ክልቲአን፣ ግን ናይ Nebius እቲ ዝበለፀ ክሊን ዝኾነ ባላንስ ሺት ወይ ከዓ ፋንዳሜንታል ኣለዎ። ፋንዳሜንታል ክንሪኦ ከለና well especially ብፕሮፊት ወይ ከዓ መክሰብ ክንርኢ ከለና ማለት እዩ Nebius እዩ። እንተኾነ ግን 300 ፐርሰንት እያ ወሲኻ ዘላ ንምባል እዩ መልእኽቲ ማለት እዩ። ስለዚ ብሕፅር ዝበለ CoreWeave larger pure play operator with heavy Nvidia GPU focus፣ ናይ ኤንቪዲያ ዝገብርዎ ኣታዊታት ዝገዝእዎ ኣሎ ማለት እዩ። ሊስ ዝገብርዎ ልቅሕዎ ክእሉ እዮም፣ ዝገዝእዎ ክእሉ እዮም፣ ፋይናንስ ዝገብርዎ እዩ ዝበዝሐ፣ ግን ገንዘብ ተለቂሖም ዝገዝእዎ እዩ ማለት እዩ። እዚ ከዓ ናይ ዝዓበየ ሪስክ ይህብ ኣለዎ፣ ዕዳ ኣለዋ ማለት እዩ ብካልእ ኣዘራርባ። Nebius ክንርኢ ከለና ከዓ ዝነኣሰት እያ፣ ዝነኣሰ ኣታዊ ኣለዋ ማለት እዩ። But faster growing፣ ቀልጢፋ ግን ከም ዝረኣናዮ ብ500 ዕፅፊ ኣታዊታት ይዓቢ ኣሎ። ናይቲ ሓንቲ ግን ካብኡ ዝተሓተ እዩ ነይሩ ብዓይኒ ፐርሰንቴጅ ክንሪኦ ከለና እዩ ዝብል ዘለኹ። More full stack software oriented with owned infrastructure push major deals involving ከም በዓል መታ፣ ከም በዓል ማይክሮሶፍት፣ ከምኡውን ናይ ኤንቪዲያ ከዓ ኣብኣ ኢንቨስት ይገብሩ ኣለዉ። ስለዚ ክልቲአን ኣብ ሓደ ዓውዲ ዝገብራ ክንሰን ከወዳድረን እዩ ማለት እዩ። Both reported strong Q2፣ እዚ ሕጂ ዝሃብዎ ፀብፃብ ናይ ክልቲአን ፅቡቅ እዩ። 18ን 30 ፐርሰንት ከዓ ክልቲአን ወሲኸን ኣለዋ respectively ማለት እዩ። ስለዚ ናይ CoreWeave 100 ፐርሰንት ክውስኽ ከሎ ናይ Nebius ግን ከባቢ 500 ፐርሰንት ክውስኽ ብምኽኣሉ ንክልቲአን ሓጋዚ እዩ። ናብ ቫሉዌሽን ክንከይድ ሕጂ ናብ ክብሪ። CoreWeave trades at much lower sales multiple። ናይ CoreWeave ክንርኢ ከለና ዝተሓተ ማስ ኣታዊታቶም ብዙሕ ስለ ዝኾነ እቲ ማርኬት ካፕ ናቶም 50 ቢልዮን እዩ። ኣታዊታቶም ከዓ ብዙሕ እዩ ዝኸውን ዘሎ። ስለዚ ንክልቲኦ ክትመቕሎ ከለካ ዝሓሰረት ይብለና ኣሎ ማለት እዩ። ንኣብነት ኣነ ፊደል ፋይናንስ ብ100,000 ዶላር ክሸጠልኩም እንተኮይነ 100,000 ዶላር ከዓ ተእቱ ተሃልያ ንዓመት ሓደ ንብል ኣለና ማለት እዩ። ሓደ እያ ትኸውን ዘላሳ ናይ sales multiple፣ price to sale ኢልና ንፅውዖ ንሱ ማለት እዩ። ነቲ ኣታዊ ዘብሎ ዘሎስ በቲ ትሸጠሉ ዘሎ ዋጋ ንምባል one to one ዝኸውን ዘሎ። ፊደል ፋይናንስ 100,000 ዶላር ኣታዊ ኣለዋ ንዓመት፣ 100,000 ከዓ ዶላር ይሸጥ ኣለኹ ማለት እዩ ብካልእ ኣዘራርባ። ኦኬ፣ እዚ ግን for sales ጥራይ ንመሸጣ ኣብቲ ግዜ ከዓ ክፈላለ ክእል። Nebius ከ? Nebius ክንብል ከለና ግን it commands a significantly higher multiple፣ ዝዓበየ ማልቲፕል ኣለዋ እዚኣ ግን። ብካልእ ኣዘራርባ ፊደል ፋይናንስ ኣታዊያ 10,000 ዶላር ንዓመት፣ ኣነ ዝሸጣ ዘለኹ ከዓ 100,000 ዶላር። ስለዚ ንክልቲኦ ክትመቕሎ ከለካ 10 price to sale ኣለዋ ክንብል ንኽእል ንኣብነት ብከምኡ ክወዳደር ከሎ ማለት እዩ። ስለዚ ዓብዪ ዘለዋ እንተኾነ ግን ደት ናቱ ትሑት እዩ። ናይ Nebius ፕሮፊት ዘለዎ ምበዝሕ። Price to earning ክንሪኦ ከለና Nebius ትሓስር፣ price to sale ክንሪኦ ከለና CoreWeave ትሓስር። ትሓስር ክብል እኳ ከቢድ እዩ፣ ግን እቲኣ ትኸብር እቲኣ ከዓ ትኸብር ነናተን ማለት እዩ። ስለዚ CoreWeave ብዙሕ ዕዳ ኣለዋ ብለና ኣሎ። Tens of billions elevated debt to equity, substantial interest costs that weigh on net። ስለዚ ብዙሕ ገንዘብ ዳ ይሃልዎም እምበር እቲ ዘጥፍዎ ዘለዎ ገንዘብ ግን ብጣዕሚ ብዙሕ እዩ ዝብለና ዘሎ። ምክንያቱ ኣብ ኢንትረስት ኣብ ወለድ ንኣብነት ኣነ ሓንቲ ገዛ ገዚአ ኣለኹ፣ 500,000 ዶላር ገዚአ። እቲ 500,000 ዶላር ግን እቲ 400,000 ዶላር ተለቂሐ ገዚአ ዘለኹ። ነቲ ዝተለቃሕኩ ዓመታዊ ብዙሕ ገንዘብ ኢንትረስት ወይ ከዓ ወለድ ይኸፍለሉ ኣለኹ። ተመሳሳሊ CoreWeave ብዙሕ ዕዳ እዩ ዘለዋ ማለት እዩ። ናብ ምንታይ እዮም ዘጥፍእዎ? ካፔክስ ከምቲ ናይ በዓል መታ ናይ በዓል ጉግል ኣውሪድዎ ዝነበረ ብዙሕ ወፃኢታት ይገብሩ ኣለዉ፣ ውፅኢቶም ካይተረኣየ ዝተባሃለ ልክዕ ከምኡ ተመሳሳሊ ብዙሕ ዕዳ እዩ ዘለዎ ማለት። Nebius ግን ትርር ዝበለ ባላንስ ሺት እዩ ዘለዎ። ዋላ ኣብቲ ናይ ፋንዳሜንታል እንተወሲደልኩም ኣታዊታቶም በበይኑ እዩ፣ በበይኑ ዕዳ በበይኑ ሪስክ እዩ ዘለዎ። ስለዚ ዝዓበየ ሪስክ ተደሊኻ ኣብ መን እዩ ዘሎ? ኣብ CoreWeave እዩ ዘሎ። ዝዓበየ ውፅኢት ከዓ CoreWeave ከተምፅእ ትኽእል እያ እዩ ዝብለና ዘሎ ብካልእ ኣዘራርባ ማለት እዩ። ዝዓበየ ሪስክ ዝዓበየ ሪዋርድ። Nebius ከ? To be honest Nebius 250 እያ በፂሓ ዘላ ኣብዚ ግዜ እዚ። ላስት ይር 100 ከላ ፅቡቅ ኢልና ነርና። ሕጂ ግን ቁሩብ እቲ ዋጋታት ምውሳኹ ዋላ እቲ ፋንዳሜንታል ዳ ፅቡቅ ይኹን፣ እቲ ኤርኒንግ ዳ ፅቡቅ ይኹን እምበር ኣብ ዓመት 200 300% ዝወሰኸ ምምላሱ ኣይተርፎን እዩ ዝብል ስእልታት ኣለና ማለት እዩ። ስለዚ ኪ ትሬድ ኦፍ ኣለና ኣሎ። ንስኻ ኮምፕሮማይዝ ክትገብሮ ዝግባኣካ ኣብዚ ወይ ከዓ ማስ ኩሉ ግዜ እዚኣ ትዕወት ጥራይ ክትብል ኣይትኽእልን። ኮምፕሮማይዝ ክትገብር ዘለካ ኣየናይ ዝዓበየ ሪስክ ኣለዋ፣ ኣየናይ ሰዓት ውፅኢት ከተምፅእ ትኽእል ዝዓይነቱ ማለት እዩ። So why CoreWeave edges it for many right now? ንዝበዝሑ ንምንታይ CoreWeave ይመርፁ ኣብዚ ግዜ እዚ? Superior absolute scale and contracted visibility, huge backlog ኣለና ኣሎ። ባክሎግ ማለት ኣብዚ ሕጂ እንታይ ማለት እዩ? ኮንትራክት ፈሪሞሞ ዘለዉ ብዙሕ ኣታዊታት ብሕጂ ክኣትዎም ዝኽእሉ፣ ምክንያቱ ኮንትራክት እነዚአን ኣታዊታት ዓመት ብዙሕ ኣታዊታት ኣለዎን፣ ከምዚ ንሕና ኔትፍሊክስ ወይ ገለ ሳብስክሪፕሽን ወይ ፊደል ፋይናንስ ንኣትዎ ማለት እዩ። ስምዕ ኣለዎም። More attractive entry valuation፣ እቲ ናቱ ቫሉዌሽን ፕራይስ ፎር ሴል ክንሪኦ ከለና ደሓን ይብለና ኣሎ። Analysts target often imply meaningful upside for current several blah blah። ናይ ነቪየስ ከ ኤክስፕሎሲቭ ግሮዝ ከም ዝረኣናዮ 500% ኣብ ዓመት ብምዕባያ ብጣዕሚ ፅቡቅ እዩ፣ ብጣዕሚ ፅቡቅ እዩ። እቲ ናታ ፋይናንሻል እንተሪእናዮ እውን ብጣዕሚ ፅቡቅ እዩ ዘሎ። So ብሕፅር ዝበለ ብለና ኣሎ፣ if forced to choose one as the better buy right now, CoreWeave has the edge on risk reward due to its discounted multiple relative to scale, backlog, even after today's move. Even though ሎማዓንቲ 18% ትወስኽ እቲ ዝበለፀ ውፅኢት ከተምፅእ ትኽእል እያ ዝብለና ዘሎ። ንሱ ስለ ዝበለና ግን ቁኑዕ ማለት ኣይኮነን። ምክንያቱ ስቶክ ኣናሊሲስ ከይድና እንተሪእናዮ ኣብዚ ናይ CoreWeave, by the way, you would be surprised። CoreWeave እንተሪኤልኩም ኣብዚ ኣሕዋት ሪኡ CoreWeave እያ ማርኬት ካብ ናታ 60 ቢልዮን ንበሎ ኣፀጋጊዕና ረቨኒው ከባቢ 6 ቢልዮን፣ 7.5 ቢልዮን ኣታዊ ኣለዋ ንዓመት። EPS ግን ክሳራ እዩ። ስለምንታይ? ብዙሕ ዕዳ ስለ ዘሎ፣ ብዙሕ ዕዳ ስለ ዘለዋ። ናይ ፋይናንሻል ናታ እንተኸይድና እውን ንሱ ኢና ክንርኢ ማለት እዩ። ናይ ኢንካም ስቴትመንት ኢና ከይድና ክንሪኦ። ኣብዚ ረቨኒው ናታ ብጣዕሚ ፅቡቅ እዩ፣ ካብ ዓመት ናብ ዓመት ብዙሕ ወሲኹ ከም ዝብለኩም ፀናሕኩ ገለገለ። ግን ኮስት ፐር ሬቨኒው ኣብቲ ናይ ኣብዚ ቶታል ኤክስፐንስስ ዝገብርዎ እንተሪኢኹም፣ ኣብቲ ኢንተረስት ዝኸፍሎ ዘለኹም እንተሪኢኹም ግን ብጣዕሚ ብዙሕ ስለ ዝኾነ ናታ 0.2 ቢልዮን ዝኣክል ክሳራታት እያ ትገብር ዘላ እዩ ዝብለና ዘሎ ማለት እዩ። ነቪየስ ከይድና እንተሪእናዮ ግን ናይ ነቪየስ ናይ NVS ማለት እዩ ኣታዊታታ ብ500% ወሲኹ ብለና ኣሎ ብዚ ዓመት። ውሑድ እዩ። ናይቲኣ 7 ቢልዮን ክንብል ፀኒሕና፣ ናይዚኣ ግን 1 ቢልዮን እዩ ዘሎ። ብሸውዓተ ዕፅፊ ናይዚኣ በዝሕ፣ ግን ንክልቲኤን ማዕረ እየን ዝሸየጣ ዘለዋ። ማርኬት ካፕ ናይ ክልቲኤን ርእይዎ፣ ናይዚኣ ከማን ይዓቢ ናይ ነቪየስ ማለት እዩ። ስለምንታይ እንተልኩም ናታ ሪስክ ትሕት ዝበለ ስለ ዝኾነ፣ ብፍላይ ኣብዚ ዓመት ክንሪኦ ከለና። እንታይ ማለት እዩ ሪስክ ትሕት ዝበለ? ንሶም ኣትሊስት እንተወሓደ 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 ማለት እዩ what is net income ርእይዎ 0.06 ቢልዮን ፅሩይ ነት ኢንካም ወይ ከዓ ፕሮፊት ኣለዎ። እቲ ዕዳ ዘለዎም ትሑት ስለ ዝኾነ ንዕዳጋ ከዓ ብብዙሕ ክሕግዞ ክኢሉ። ካልኣይ ከዓ እዚኦም ኩሉ ግዜ ኣይኮኑን ክስታይ ዝገብሩ፣ እቲ ኣውትስታንዲንግ ሼርስ ናቶም ኩሉ ግዜ ኣየብዝሕዎን እዮም፣ ደሓን እዮም። በዓል CoreWeave ግን ብዙሕ ግዜ ከብዝሕዎ እውን ንሪኦም ኢና ማለት እዩ። ስለዚ ክልቲኤን ፅቡቃት ትካላት እየን፣ ክልቲኤን ስፔሻል ትካላት እየን፣ ክልቲኤን ፅቡቅ ውፅኢት እየን ኣምፅኤን። ኣብዚ ዓመት እዚ CoreWeave, I mean ነቪየስ ትበልፅ ዝብል ነይረ። ኣብዚ ግዜ እዚ እንተዝመርፅ ነይረ ኣነ እውን ከም ናይ ግሮክ I would probably lean towards CoreWeave፣ ናብ CoreWeave ገፀይ ምተፀጋዕኩ ነይረ ይብል ወላ ኣነስ። ከምኡ ክብለኩም ከለኹ ግን ዝዓበየ ሪስክ ከዓ ክህልዋ እዩ። ኣብዚ ግዜ እዚ እኳ እቲ ሪስክ ናይ ክልቲኤን እውን ዳርጋ ተመሳሳሊ፣ ብፍላይ ስዊንግ ሾርት ተርም እንተኾይኑ 6 ወርሒ ገለ እንተዘይኮይኑ ግን ንሎንግ ተርም ምናልባት ብፍላይ እዚ ዘጥፍዎ ዘሎ ገንዘብ ፅቡቅ ውፅኢት ከምፁ እንተኽኢሎም CoreWeave እውን ዝፅላእ ኣይኮነን። ግራብ ኣዋፈርቲ ትህልዉ ትኽእሉ ኢኹም፣ ናቶም እውን ተመሊሰ ድግም ድግም ከብለልኩም ክፍትን እየ። ኦኬ፣ ናብ ካልእ ዕዳጋ እንተኣቲና ኤንቪዲያ እዩ። ስቲል ካብቲ ናይ AI ከይወፃእና ኤንቪዲያ መራሒት ናይ ዕዳጋ እያ ኮይና ዘላ። ኣብዚ ግዜ እዚ ከዓ 500 ቢልዮን ዝኣክል ካብ ኣፖሎ ባንክታት እየን እዚአን፣ BlackRock፣ Blackstone፣ Brookfield ከምኡውን Goldman Sachs and KKR ንAI ኮምፒት ወይ ከዓ ኣብ ናይ ኣርቲፊሻል ኢንተሊጀንስ ክጠፍእ ዝኽእል ፋይናንስ ክገብርዎም ከም ዝኽእሉ ስምምዕ ገይሮም፣ ስምምዕ እዮም ገይሮም ዘለዉ። ዝተፈረመ ዝተወደአ ነገር የለን። እዚ ስምምዕ እዚ እንታይ ዝብል ዘሎ? እዘን ሕጂ ክገልፀን ዝፀናሕኩ ትካላት ከም በዓል CoreWeave፣ ከም በዓል ነቪየስ ገንዘብ እንተወዲኤን፣ ብዙሕ ወፃኢታት እዩ ዘለዎን፣ ገንዘብ እንተወዲኤን በዓል BlackRockን በዓል Blackstoneን ገንዘብ ከለቅሕዎም ከም ዝኽእሉ እዮም ስምምዕ ገይሮም ዘለዉ። ናቶም ትሕጃ እንታይ እዮም ክገብሩ? ናይ ኤንቪዲያ ሒዞሞ ዘለዉ GPU ወይ ከዓ እቲ ዳታ ሰንተር ብሓፈሻ ክኸውን እዩ ማለት። ስለዚ እንታይ ዝገብር ዘሎ እቲ ዕዳጋ? ገንዘብ ከም ዘይፀምእ፣ ምክንያቱ ገንዘብ ክውዳእ ንኽእል እዩ። በዓል መታ ዘጥፍኦ ዘለዋ ገንዘብ፣ በዓል ነቪየስ ዘጥፍኦ ኣሎ፣ ብጣዕሚ ብዙሕ እዩ። ስለዚ እቲ ብዙሕ ዘሎ ገንዘብ መታን ከይውደአ ንሕና ከነልቅሖም ንኽእል ኢና እዮም ዝብሉ ዘለዉ። እዚ ልቓሕ እዚ ናይ ባዕሉ ሪስክ ኣለዎ፣ ምክንያቱ ብዙሕ ልቓሕ እንተሃልይዎ ሓንቲ ትካል ክብላ ክእል እዩ፣ ፋሕ እንተኢልዋ እንተጀሚራ ማለት እዩ። እንተዘይኮይኑ ግን እቲ ናይ AI ዘሎ ኢንፍራስትራክቸር ዋላ ገንዘብ ይወዳእ እምበር ክንቅፅል ኢና። ምክንያቱ እቲ ገንዘብ ንሕና ናትና ገንዘብ ሒዘን ዘለዋ በዓል መን እየን? በዓል ጎልድማን ሳክስ እየን። ስለዚ ናይ ብዙሕ ሰብ ፑል ዝገብሮ ገንዘብ ስለ ዘሎ ንሱ ከነለቅሓኩም ንኽእል ኢና ዝብል ስምምዕ ብምግባሮም እቲ ናይ ኣርቲፊሻል ኢንተሊጀንስ ዘሎ ግዜ ክውስኽ ዕድላት ከም ዝሃብኦ እዩ ዝውስኽ ዘሎ። ብሰንኪ ናይዚ ከዓ ከም ዝረኣናዮም ዕዳጋታት ወሲኹ ክንብል ንኽእል ኢና። ኣብዚ ሰሙን እንተሪእና ንኣብነት ኤንቪድያ 3 ፐርሰንት ወሲኻ፣ ኢንተል። እዚ ኩሉ ብሰንኪ እንታይ እዩ? ዝስምምዕ ይኹን ካልእ ነገራት ማለት እዩ። ናይ ሎሚ ጥራይ እንተሪእናዮ ዋን ደይ ከዓ ርእይዎ፣ ኤንቪድያ 2.6 ፐርሰንት ክትውስኽ ከላ ኢንተል 4.4፣ ማይክሮን 5፣ ምክንያቱ በዓል ማይክሮን በዓል ገንዘብ እውን እተን ካልእ ዝገዝአን ዘለዋ ገንዘብ ክውደአን ይኽእል እዩ። ብሓፈሻ በዓል ሳንዲስክ ኩለን በዓል AMD ማርቨል ዕዳጋ ክውስኽ ክኢሉ ኣሎ። ስለዚ ግዜ ግዜ ኣርቲፊሻል ኢንተሊጀንስ እዩ። ኣርቲፊሻል ኢንተሊጀንስ ከዓ ከም ትሪእዎ ዘለኹም ፋይናንስ ብምግባር ድዩ ዕዳ ብምውሳኽ ድዩ ብዝተፈላለዩ ምክንያታት ዋጋአን ክውስኻ እየን ዝረኣያ ዘለዋ ማለት እዩ። ካልእ ንኤንቪድያ ገንዘብ ክውስኻ ዝኸኣለ እሱ እዩ፣ እቲ ክገልፀልኩም ዝፀናሕኩ ሕጂ። ተወሳኺ ግን በዓል ወልስ ፋርጎ እዚአን እውን ባንክታት ኮይነን ገምጋም ናተን ይህባ፣ ኣናላይዝ ዝገብራ ናይ ኢኮኖሚ ማለት እዩ። ኤንቪድያ ኣብዚ ዓመት 315 ታርጌት ብምውሃባ 200 ከላ ማለት እዩ። ወል ዕዳጋ ከዓ ከምዚ ክብሪኦ ከሎ ኣወንታዊ ወይ ከዓ ፖዘቲቭ ዜና ስለ ዝኾነ የወስኸን እዩ። እቲ ዜና ከምቲ ክብለኩም ዝፀናሕኩ ናይ 500 ቢልዮን ዝኣክል ንኤኣይ ኢንፍራስትራክቸር ፋይናንስ ክገብርዎ ዝኽእሉ እውን ክሕግዞ ብምኽኣሉ ዕዳጋ ብኣወንታዊ ከይዱ ክንብሎ ንኽእል ኢና። ካልእ ናይ ስፔስ ኤክስ እዩ ዘለና ኣሕዋት። ስፔስ ኤክስ ኣብዚ SPX ኣብዚ ሓሙሽተ መዓልቲ 40 ፐርሰንት ወሲኻ። 108 ነይራ፣ 148 ኮይና፣ 48 ፐርሰንት ወሲኻ ካብቲ ሎው በፂሓ ዝነበረት ማለት እዩ። ኣንብሊቫብሊ ከምኡ ክትውስኻ ዝብል ግምት ኣይነበረናን። ወል ኣብ ዝሓለፈ ረቡዕ ባይ ዘ ወይ ክንዘራረብ ከለና ኣብዚ ዩቲዩብ ከለና እንታይ ኢለኩም ነይረ? ኩሉ ሰብ ክፅበዮ ከሎ በንፃሩ እዩ ዝኸይድ ኢለኩም ነይረ። ንስፔስ ኤክስ ከዓ ኩሉ 50፣ 80፣ 60 ክትበፅሕ ኣብላ ነይሩ። ኣነ ንባዕለይ ስቲል እናተረዳእኒ ከሎ ትሕቲ 100 ክትበፅሕ ዝብል ኣብ ሓንጎለይ ኦረዲ ወዲኡ ፀኒሑ ክብለኩም ይኽእል እየ ማለት እዩ። ከም ዝበልኩኹም ልክዕ ግን እቲ ሰብ ኩሉ ክፅበዮ ተፀኒሑ በንፃሩ እዩ ዝኸይድ ዕዳጋ። በንፃሩ ይኸይድ እዩ። ከም ዝተፀበኻዮ ክኸውን እንተዝኾን ነይሩ ኩልና ቢልዮነራት ምኾንና ነይርና ማለት እዩ። ከምዚ ኣደኻ ከም ዝለኣኸትካ ዘይኮነስ ዕዳጋ ከም ዝፀንሓካ ድዩ? ዕዳጋ ኩሉ ግዜ ኣንፃርካ ይፀንሕ እዩ፣ ብፍላይ ኣብ ከምዚ ማለት እዩ። ብፍላይ ኩሉ ሰብ ከምዚ ንኣብነት ኤንቪድያ 500 ክትበፅሕ፣ 500 ክትበፅሕ ክብላ ፀኒሑ ሃንደበት ዜና መፂኡ ናብ 150 ይቐይራ ማለት እዩ። ሕጂ እንታይ ንምባል ኢለ እቲ ሄርድ ንኣሽቱ ትካላት ኮይነን የስ ክንቀሳቐስ ንኽእል። እንተዘይኮይኑ ግን ኩሉ ሰብ ካብ ዕዳጋ ናይ ማሲ እቲ ሎክ ኣፕ ፔሪየድ ወይ ከዓ ተዓፅዩ ዝነበረ ናይ ስፔስ ኤክስ ክውድእ ተባሂሉ ዝነበረ ኣይተወደአን። ተመሊሱ እኳ ደኣ ናይ 50 ፐርሰንት፣ 40 ፐርሰንት ድዩ ገለ ወሲኹ ንሪኦ ኣለና ማለት እዩ። I still believe ትሕቲ 100 ክንሪኣ ኢና። እዚ ፎር ሹር እዩ። ሰምሃው ግን ኩሉ ሰብ ከዓ ክትውስኽ ምስ በለ ሃንደበት ክትጎድል ትኽእል እያ። ከምኡ ክብል ከለኹ ግን ኩሉ ናይ ስፔስ ኤክስ ኣይኮነን ወሪዱ ዘሎ። ስቲል ኣብ ዕዳጋ ዘይወረደ ኣለና ብዙሕ ብርክታት ማለት እዩ። ስለዚ you have to be careful፣ ምውራዱ ኣይተርፎን እዩ ዝብል እምነት ኣለኒ። Not financial advice። ብሓፈሻ ግን ኣወንታዊ ክኸውን ክኢሉ ከም ንሪኦ ዘለና ናይ ስፔስ ኤክስ ማለት እዩ። ካልእ ናይ መታ እዩ። መታ ናይ 1.4 ትሪልዮን ዝኣክል ገንዘብ ክቕፅዑ ከም ዝኽእሉ እቲ ዜናታት እዩ ክሃስያ ክኢሉ ዘሎ። እቲ ዜና እንታይ ዝብል ዘሎ? እቲ ንሕና ንጥቀመሉ ናይ መታ ዩቱብ፣ ናይ ቲክቶክ፣ ናይ ገለ ንሰብ ኣዲክቲቭ ትገብርዎም ኣለኹም ወይ ከዓ ኣዲክሽን እንታይ ዝበሃል ወልፊ ተትሕዝዎም ኣለኹም ዝብል መቕፃዕቲ ነይሩ። ብፍላይ ንቆልዑ፣ I think ናይ ኢንስታግራም ዝነበረ ናይ ሶሻል ሚድያ እዩ እዚ። ኢንስታግራም ዝጥቀሙ ቆልዑ ከም ኣዲክሽን ዘይከውን በቃ ኣብ ዘይከውን ሰዓታትን behind Facebook and Instagram fight Wednesday that could hit closer score blah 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 morning trading 20 መታ collecting collect ከዓ ገብሩ እዮም ይጥርንፉ ዳታ ናይ ቆልዑ ማለት እዩ። ዩዚንግ ናይ ችልድረን ወይ ከዓ ናይ ቆልዑ ዳታ ብምጥቃም ንኤኣይ ንዝተፈላለዩ ምጥቃሞም ዕዳጋ ብኣወንታዊ ክሪኦ ኣይከኣለን። ካልእ እዚ ኩሉ እንዳሃብኩም ከለኹ ናይ ግራብ እየ። ግራብ ኣዋፈርቲ ኣለኹም ዲኹም? ግራብ ግራብ ትብሉ ዝኾኑ ኢኹም። ዌልካም ዌልካም ኩለኹም። ግራብ ኣለኹም ዲኹም? ናይ ተስላ ኦኬ ክርእየልኩም ይኽእል እየ ሕፅር ኣቢለ። ናይ ግራብ ተዋፍሩ ኣለኹም ዲኹም ኣሕዋት? እስከ ብርሂን ተስላ ኦኬ ክርእየልኩም እየ። ናይ ግራብ ሓንቲ ካብተን ሓንቲ ካብተን ፅቡቅ ኣታዊታት ዘለወን እየን። ግራብ ተዋፍሩ ኣለኹም ዲኹም ኣሕዋት? እንኳዕ ብደሓን መጻእኩም። ደንጊኹም ትኣትዉ ዘለኹም ግራብ እስከ ሸጥኩሞ ኢኹም መስለኒ ከለኹም። I think ሓንቲ ካብተን ደሓን ውፅኢት ከምፃ ይኽእላ እየን ዝበልክወን ትካላት እየን ነይረን፣ ኣነ ፐርሰናሊ ማለት እዩ። እንተሃሊኹም ብገለ ሪኒዛ ግራብ ሲ ኣይንፈልጣን ከማን ኣይትፈልጥዋን፣ ነዊሕ ዝገበርኩም ኣለኹም። ጠቕላላ ዘይ ያ እንተሃሊኹም እስከ ማይናስ ክንደይ ፐርሰንት ኣለኹም? ሓሳባት እውን ክበኩም ስለ ዘለኹ ሸይጠ እያ። ዋጂ ቲቪ ሸይጥካ እያ። ኦኬ፣ that's good። ክንደይ ኣለኹም? ብዙሓት ዘለኹም እኳ ይመስለኒ ከም ዝሪአኩም ዘለኹ። ሸይጥካ እያ ኣለኻ ፊሊ። ኦኬ፣ ኣይንፈልጣን ከማን። ሓቂ ሓቂ ዘይምፍላጥ ይሓይሽ ክንብል ንኽእል ናብ ዝሓለፈ ዓመት ዘምፀቶ ውፅኢት። ግራብ ሓንቲ ካብተን ደሓን ውፅኢት ከምፃ ይኽእላ ዝበልኩን እያ ነይራ ኣነ ፐርሰናሊ ማለት እዩ። ኣብ ዓመት ግን ከም ንሪኦ ዘለና 25 ፐርሰንት ጎዲላ ኣላ። ኣብ 5 ዓመት እውን ፅቡቅ ውፅኢት ኣየምፀትን። ሓፈሻዊ it's not extremely volatile ዝኾነት ወይ ከምዚ ቀልጢፋ ላዕልን ታሕትን ትብል ትካል ኣይኮነትን። I literally believed 10 ወይ 8 ወይ 9 ገለ ክንሪኣ ንኽእል ኢና ዝብል እምነት ነይርኒ at the end of this 2027 ማለት እዩ። እንተኾነ ግን ምስ ኩነታት ናይ ኢራን ናይ ካልእ ነገራት ናታ እቲ ዝነበረ ሃይፕ እውን ከምዚ ናይ በዓል ቢትኮይን ኣጋጢሞም ዘሎ ማለት እዩ ናብ ኣርቲፊሻል ኢንቴሊጀንስ ጥራይ ስለ ዝኸደ ከም ንሪኦ ዘለና ናብ መን ከይዱ እቲ ገንዘብ? ናብ በዓል ኮርዊቭ። እቲ ገንዘብና ሰብ ዘዋፍረሉ ናብ በዓል ኮርዊቭ ትሪእዎ ኣለኹም 20 ፐርሰንት፣ ከም ናብ በዓል ኔቤስ 30 ፐርሰንት፣ by the way 252 ከይዳ 300 ነይሩ all time high, it looks like it will hit it። 30 ፐርሰንት ወሲኻ ኣለዉ ናይ AI ናይ ኣርቲፊሻል ኢንቴሊጀንስ ማለት እዩ። ስለዚ እዚ ኩሉ ገንዘብ ናብዚ ከይዱ፣ ናብ በዓል ነቤስ ዶ ናብ በዓል ማይክሮን ዶ ናብ በዓል ገለ ዶ ከይዱ ማለት እዩ። ስለዚ ናይ እዚ ኩሉ ናብ ኣርቲፊሻል ኢንቴሊጀንስ እንዳወሰኸ ከሎ በዓል ግራብ ከም በዓል ግራብ ኣለኹም እዩ ኣለኹም sleeping too long, yes, too long። ሕጂ ፅቡቅ minus 13, okay, 13 percent is not extremely bad ሮቢ። ብጣዕሚ ሕማቅ ኣይኮን፣ ደሓን እዩ ምስቲ ዝወረደቶ ማለት እዩ። ብዙሕ ጎዲላ ክንብል ኣይንኽእል ኢና፣ ብዙሕ ወሲኻ። እንታይ ግን ኣሎ ኩሉ ግዜ ኣብ ኢኮኖሚ ኦፖርቹኒቲ ኮስት ስፐሊንግ እየ ፅሒፈ ዘለኹ። እዚ ኣለኩም ኦፖርቹኒቲ ኮስት ዝበሃል ኣሎ። Opportunity cost is the value of the next best choice that you give up when you make a decision. እንታይ ዝብለና ዘሎ? ሓደ ውሳነ ክትውስን ከለኻ እቲ ሓደ ውሳነ ገዲፍካ ኢኻ እቲ ሓደ ትውስን ኩሉ ግዜ። ንኣብነት ኣብዚ ሕጂ ክነወዳድር ከለና፣ ኣብዚ ክነወዳድር ከለና ናይ ዓመት ውፅኢት ክነግረኩም ፀኒሐ። ነቤስ 200 ፐርሰንት ወሲኻ ኣላ። ኮርዊቭ 50 ፐርሰንት ወሲኻ ኣላ። ኮርዊቭ ወሲኻ ወይ ኮርዊቭ 1000 ተዋፊርካ ፅቡቅ 1500 ኮይኑልካ ኣሎ። ኣብ ነቤስ ተዋፍር ነርካ ግን 3000 ይኾናልካ ዘሎ። ሕጂ 50 ፐርሰንት ፅቡቅ ወሲኽለይ ገለ ክብል ዝኽእል እዩ ሰብ፣ ግን በቲ ኣብ ነቤስ ተተዋፍር ነርካ 3000 ዝኾነ ነይሩ። ስለዚ እቲ ሓደ ኦፖርቹኒቲ ሚስ ጌርካ ኣለካ ነቲ ሓደ ንክትመርፅ ማለት እዩ። ኣብ ህይወት ዘሎ እዩ። ገለ ሰብ ኢንግላንድ ከይድ ዝኽእል ጀርመን ከይዱ ኣሎ። ስለዚ ገለ ኦፖርቹኒቲ ሓሊፉ ኣሎ። በቲ ካናዳ ከይድ ዝግብኦ USA ከይዱ ኣሎ። ምናልባት ካናዳ ዝበለፀ ትኾን። እቲ ኦፖርቹኒቲ ኮስት ከዓ ኣብ ኢኮኖሚ ኣብ ፋይናንስ ማለት እዩ። እቲ ሓደ ምርጫ ወሲድካ እቲ ሓደ ክትገድፍ ከለካ ትኸስሮ ክሳራ እዩ ማለት እዩ። ቢኮዝ ኢልና ኣብዚ time, money and resources are limited። ገንዘብን ምንጭታትን ሪሶርስስ ማለት እዩ፣ ማዕድን ገለ መለ ክኸውን ይኽእል እዩ። ከምኡውን ግዜ ሊሚትድ እዩ። ኣነ ሕጂ ካልእ ስራሕ ነይርና ንዕኡ ገዲፈ ነዚ ምህር ኣለኹ። Choosing one path means losing the benefit or profit of the other። ነቲ ሓንቲ ክትመርፅ ከለካ እቲ ሓንቲ ከዓ ትሓልፈካ ኣላ። By the way ናትና ርእይዎ ዩቲዩብ ቻነል ርእይዎ ሕጂ ብዙሕ ኣይኮነን ኣክቲቭ ኣይኮነን። ስለምንታይ? ምናልባት ኣነ እቲ ግዜ ብካልእ ተታሒዘ ስለ ዘለኹ ሞር ናብኡ ይህቦ ስለ ዘለኹ ርዱእ እዩ። እቲ ኦፖርቹኒቲ ኮስት ከዓ በቲ ክሓልፈኒ ይኽእል እዩ። ብዙሕ ኣታዊታት ነይሩ ንኸውን ይኽእል እዩ፣ ብዙሕ ፎሎወርስ እውን ዝዕቡ ነይሩ። እዚ እቲ ኮስት ኦፖርቹኒቲ ንብሎ ኢና ማለት እዩ። ናብ ምንታይ ንምምፃእ እዚ ኩሉ ትዛረብ ዘለካ ከይትብሉ ናብታ ናይ ስቶክ ኣናሊሲስ ናይ ግራብ ክወስደኩም ፀናሕኩ። ግራብ ብምምራፅና ኣብ ነቤስ ተንማረፅ ነርና ብዙሕ ገንዘብ ምተዓወትና ነርና። So for now ከመይ ይሓይሽ ናይ ግራብ? For me, I still believe ፅቡቅ ክትከይድ እያ፣ ግን ምናልባት ሞመንተም ርኢና 450 ገለ ብገለ እንተበፂሓ ኣብ ፅቡቅ ሞመንተም ትኸይድ ኣላ ኢልና ናብኡ ክንከይድ ንኽእል። እንተዘይኮይና ግን ገንዘብ ናብቲ በዓል CoreWeave ካልእ ነገራት ይኸይድ ስለ ዘሎ ምናልባት ብኡ እውን ገንዘብ ክነምፅኦ ንኽእል ኢና ኣብዚ ሓፂር ግዜ ይከኣል እዩ ዝብል እምነት ኣለኒ። ካልኣይ ከዓ Grab ቶም ዘይዝፈልጥዋ ናይ South East Asia ኮይና ናይ በዓል ኢንዶኔዥያ ገለ ከምዚ ናይ Uber ዝሰርሕዎ ከምኡ እውን ከም ናይ በዓል SoFi ከም ናይ በዓል Robinhood እውን ዝገብሩ ዓባይ ትካል ናይ South East Asia ትካል እያ፣ ናይ ኣሜሪካ ኣይኮነት ማለት እዩ። ስለዚ ናይ ኣሜሪካ ዘይምምራፅና ሓደ ካብቲ ምክንያታት እዚ እዩ። ሞመንተም ተዘይረኪቡ ብጣዕሚ ደቂሱ ኮፍ ይብል እዩ። ስለዚ for me still great company፣ ፅቡቅ ካምፓኒ እያ። ናታ fundamental P/E ratio 32 is okay ክንብል ንኽእልና፣ forward 20 ጥራይ እዩ። እቲ shares ዘውፅዎ ፅቡቅ እዩ። እቲ net income profit ናቶም ከም ትሪእዎ ዘለኹም ብ400 ፐርሰንት ወሲኹ ፅቡቅ እዩ። ግን ዕዳጋ ክሳብ ዘይገዝኦ ኣይግዛእን እዩ። ከምዚ ዕዳጋ ገዚእዎ SpaceX ኢሉ ወሲኹ ዘሎ ኣጋጣሚ ግዜ እውን ከድልያ ይኽእል እዩ። This is my opinion፣ ናተይ ኦፒኒየን። ምናልባት ንዓ ሸጥና ኣብ ካልእ እውን ተመራፂ ተኮይኑ እንተረኣና ዝፅላእ ኣይኮነን ንምባል ኢለ እየ። ኣሕዋት personal advice ክኾን ኣይክእልን of course ከም ትፈልጥዎ፣ ግን this is my opinion ወይ ከዓ እቲ ናተይ ሓሳባት ማለት እዩ። ስለምንታይ እንተልኩም ከዓ ከምዛ ዝብላ ዘሎ ልክዕ ደቂሳ ስም ኣይረኸበትን፣ ናይ AI ኣይኮነትን። ስለዚ AI ጥራይ ከይተሃልዩ ኣብ AI ንኸተዋፍር እውን ትምረፅ ኢኻ። ስለዚ sometimes 10 ፐርሰንት lose is okay፣ ብካልእ 20 ፐርሰንት 30 ፐርሰንት ጌርካ ከተምፅኦ ስለ ትኽእል ንምባል ኢለ። I hope እቲ ሓሳብ ርዱእን ንፁርን ሓጋዝን ኮይኑ ረኺብኩሞ ክትኮኑ። So ናይ Grab, that's my opinion. And another one ኣጋጣሚ ኣብ ቀረባ ተቐሪባ ስለ ዝፀንሐት ናይ Fidel Finance ኣቐዲመ ዘበልኩም ናይ ኔልሰን ማንዴላ ቪድዮ፣ "There is no passion to be found playing small." ንእሽተይ ንእሽተይ ንክትፃወት ዘይኮነ sometimes we have to take risk። ናብዚ ዘይከድኩ ግን ናብቲ ናይ ብሓፈሻ ኣብቲ ናይ ካልእ ናይ ቢዝነስ ናይ ካልእ ዘረባታት ንምውሳኽ እዩ። ካብ SpaceX ግን ናብኣ ክምለሰኩም፣ 5 ፐርሰንት ኣብቲ ናይ IPO ወፂኡ፣ ኣጎስት 6 12 ፐርሰንት ጥራይ፣ 7 ፐርሰንት ጥራይ ወፂኡ፣ ጠቕላላ 12 ፐርሰንት ኩሉ ካብቲ ዘሎ ናይ SpaceX ጥራይ ወፂኡ ዘሎ ክሳብ ሕጂ 12 ፐርሰንት። ዝተረፈ 98 ፐርሰንት፣ I mean 88 ፐርሰንት ኣይወፅን ዘሎ፣ ኣብ lock up period እዩ ዘሎ፣ unlock schedule ዝገበርሉ። ስለዚ ኣጎስት 21 15 ፐርሰንት ክጎድል እዩ። I am sure ትሕቲ 110 ከባቢ 100 ምናልባት ንሪኣ ንኽእል ኢና ዝብል እምነት ኣለኒ። ኣብዚ ግዜ እዚ ሰብ ኣይሸጡን እዮም ዘለዉ። By September 25 ግን I believe ትሕቲ 100 sometimes ክንሪኣ ንኽእል ኢና እየ ዝብል ዘለኹ። This is just my opinion። ከም ዝበልኩኹም 20 ፐርሰንት ዘሎ ኣብ ዕዳጋ ኣብቲ ሽዑ ግዜ ክወፅእ እዩ ዝብል እምነት ኣለኒ። ኤለን ማስክ ግን I think September 2027 next year እዩ ክሸጦ። Next year 2027 እቲ ናቱ ብርክታት ኩሉ I think June ወይ September፣ anyway ኣብ 2027 ናይ መወዳእታ lock up period ዝውድኣሉ ኤለን ማስክ ክሸይጥ ዝኽእለሉ፣ ክሸይጥ እዩ ዘለኹ። ኣብ ዝሓለፍ ንኣብነት ብዙሓት ኣይሸጡን፣ ግን ክሽየጥ ዝኽእለሉ ግዜ ይኸውን ኣሎ ማለት እዩ። ስለዚ I mean ኣይረኣኹም ፀኒሐ መስለኒ ናይ SpaceX። I'm really sorry፣ ናይ SpaceX ኣይረኣኹም ፀኒሐ መስለኒ፣ share ዝገበርኩልኩም መሲልኒ። Let me share ኣይገበርኩልኩም ፀኒሐ ሓቂ። What is SpaceX? እታ ናይ "There is no passion to be found", risk ክንወስድ ኣለና ዝበልኩም እዚኣ እያ ፀኒሓ። እታ ካልእ እታ ናይ lock up period ዝበልኩም ከዓ እዚ ብዚ ክስታይ ኣለኩም እዩ። ኣብ Fidel Finance ኢልኩም ክትረኽቡ ትኽእሉ ኢኹም። እንታይ ዝበሃል ትዊተር፣ ኣብ ትዊተር ኣለኩም። ኣብዚ ኣብ ከድኩም follow ክትብሉ ትኽእሉ ኢኹም። ኣብኡ ፅሒፈልኩም ኣለኹ። ናይዚኣ ተወሰኽቲ ናይ lock up period ዝበልኩኹም እውን ኣብኡ ኣለኩም። ፅቡቅ ጌርኩም ርኢኹም መዓስ እዩ ናብ ዕዳጋ ክወርድ፣ እንታይ ከፅልዋ ክገብረሉ ይኽእል ዝብል ገምጋም ክትወስዱ ክሕግዘኩም ይኽእል እዩ። But for now ግን ንሕጂ ማለት እዩ፣ well SpaceX ናብ ስፔስ ገፃ ትኸይድ ትመስል ኣላ፣ ላዕሊ ተሰቒላ ማለት እዩ። So SPSCX symbol ናታ ticker symbol ከም ንሪኣ ዘለና 147 ከይዳ 150 ቀሪባ ማለት እዩ። By the way, this is crazy, this is crazy. 150፣ exactly 150 በፂሓ ፀኒሓ። By the way ዕዳጋ ኣብ stock market እቱ ዝበለቱ 150 ነይራ። Can you believe it? 150 ነይራ። ኣብዚ ኳስ ላዕሊ እዮም ዘርእዩና ዘለዉ። እንታይ ላዕሊ ኣብ ኣንበር የርእዩና ኣለዉ። 150 እያ ኣትያ ኣብ ዕዳጋ። Wow, wow, wow! ኣብዚ ተሪኢኹሞ ናይ horizontal draw ክገብረልኩም እየ። እዚ blue ዘሎ purple ገብረልኩም እየ። ደሓን purple እንታይ በሃል ብትግርኛ ኣሕዋት? እስከ ሓግዙኒ። ኣብኣ ርእዋ 150 ኣትያ ናብ ዕዳጋ። 135 እንድያ ተዘርጊሓ፣ ግን ሰብ ክገዝእ ዝኽእል ኣይነበረን። 50 ከላ ኤግዛክትሊ ኣብታ 150 ዝነበረት ኣላ። ቮላቲሊቲ ግን ርእይዎ፣ 150 ነይራ፣ ላዕሊ ከይዳ 225፣ ታሕቲ ከይዳ 104 ንዝተሓተ ረጊፃቶ ነይራ። ሕጂ ከዓ ተመሊሳ 149፣ 150 በፂሓ ማለት እዩ። 150 ብፅሕ ኢላ ከም ትሪእዎ ዘለኹም ኦልሞስት 40 ሳንቲም ጥራይ ተሪፍዋ ንታሕቲ ገፃ ንእሽተይ፣ ኤኒዌይዝ ንታሕቲ ገፃ እውን ኣይበሃልኒ፣ ናይ 3 ዶላር ተመሊሳ ንሪኣ ኣለና። ኣለኹም ዲኹም ስፔስ ኤክስ? ስፔስ ኤክስ ኣለኹም ዲኹም? ስፔስ ኤክስ ብዙሕ ኣለኒ። ይግርም የሰዮም። I'm sorry, I'm sorry. 24 እዩ ዘሎ እቲ ብፍላይ ብዙሕ ገንዘብ ብዙሕ ኣለኒ። ምናልባት ንእሽተይ እውን ክፅበያ ትኽእል ኢኻ። I think እዎ ክትሸጣ ንኽእል ኢና ዝብል ዘለኹ ንእሽተይ ማሲ ናይ 5 ፐርሰንት 6 ፐርሰንት እኮ ኢዚ መዓልቲ ክትውስኽ ትኽእል እያ ዋላ ፅባሕ ድዩ ገለገለ። ሓፈሻዊ ግን ቁሩብ ድቅስ ዝበለት ምናልባት ንእሽተይ ኮሬክሽን ምስ ሃበካ ምግዛእ ኣይፀላእን እዩ ግርሜሶ። እንተዘይኮይኑ ግን you have another options። ምናልባት ናይ በዓል ኮርዊቭ ንእሽተይ ኣስተንፍስ ምስ ኣበላ ካብቲ ዋጋታት ዘሎ ሸይጥካ sometimes you have to ክትወስድናዮ ዝፅላእ ኣይኮነን እቲ ውሳነ። 25 ፐርሰንት ጎዲላ ኣላ እሞ ኣይሸጣን እየ ኣታችመንት ክህልወና የብሉን ማለት እዩ። ከምዚ ናይ ገዛ ሓንሳብ ዝገዛእካዮ ክትሸጦ ነብስኻ ዘይገብረልካ ከምኡ ንኽእል እዩ። It is what it is። ብኻልእ ብፍላይ ፅቡቅ ፕሮፊት ረኪብካ ተሃሊኻ ዝፅላእ ኣይኮነን sometimes፣ ምክንያቱ ብዙሕ ተፀቢኻ እያ ክትኮን ትኽእል ኢኻ። Nebius kills today after earning. Hopefully traders got good profits. Yeah, ነቢየስ 30 percent is a lot. ነቢየስ by the way, can you believe it? ኩለን ተን ናይ ኒዮ ክላውድ ዝበሃላ ፅቡቅ ውፅኢት ኣየምፃን። ክርእየልኩም ይኽእል። ሶሪ፣ ውግኣት ገይራትለይ ደኣ። ናይ ኒዮ ክላውድ ዝበሃላ ናይ ማይኒንግ ወይ ናይ ዳታ ሰንተር ኣይረን ንባዕላ ርእይዋ ክንደይ ፐርሰንት ወሲኻ ኣላ? 10 ፐርሰንት ናይ ባዕለና ሓጊዝዋ ማለት እዩ። ማራ እያ ደቂሳ ዘላ። ራዮት እውን I think ትማሊ ድዩ ገለ ምስ ገሊኦም ስምምዕ ገይራ ነይራ መስለኒ። ፅቡቅ ወሲኻ ነይራ ትማሊ፣ ሎሚ ከዓ ኮሬክሽን ገይራ ኣይዋ ወሲኻ ኣላ ዋላ። ኖ ኖ፣ እዚአን እየ ክርኢ ደልየ ኣነ። ኣይረን ክሪኣ ደልየ፣ ናይ ዴይሊ ቻርት ርእይዎ፣ ናይ ዊክሊ ዋላ ንርኣዮ። ካብ 5 ናብ 76 ምስ ከደት ብድሕሪኡ ግን ኣይ ወላ ሓንቲ ወላ ሓንቲ ወላ ሓንቲ ምንቅስቃስ ኣይገበረትን። ካብ ላስት ይር ዓመት ገይራ፣ ኣብ ዓመታ እኳ ደኣ ጎዲላ ኣላ፣ ኣብ ዓመታ ማለት እዩ። ነቢኤስ ግን ኣብ ዓመታ ርእዮ ካብ 14 30 ዝነበረት 252 ከይዳ ኣላ ነቢኤስ። ኮርዊቭ እውን ደቂሳ እያ ዘላ። ኮርዊቭ ደቂሳ እያ ዘላ ክንብል ንኽእል ኢና። ምክንያቱ ላስት ይር 130 ገለ እያ ነይራ፣ 130 ገለ ነይራ። ስለዚ ካብ ኩለን ዝተዓወተት ትካል ኣብዚ ዓመት ነቢያስ እያ ነይራ፣ ነቢያስ እያ ነይራ። I don't know እቶም ኣባላት ዝኾንኩም ከዓ ካብአን ዝመረፅናዮ ኣጋጣሚ ኮይኑ ዝመረፅናዮ ወይ ሓሳባት ዝሃብናሉ ማለት እዩ፣ ነቢያስ ነይራ። ስለዚ it's great, but I think it's time to offload it. Sometimes ምጉሓፍ እውን ዝፅላእ ኣይኮነን። ፕሮፊት ምውሳድ ምናልባት 50 ፐርሰንት ክኾን ይኽእል እዩ። ያ ማይ ሰውራ ከዓ ዋፊርካ ትኾንካ፣ ኮንግራቹሌሽን። ብርሂና ወይ ናይ ኣማዞን ገለ በለና። ኣማዞን is a great company as always። ሎው ሪስክ ዘለዋ ትካል እያ። ንእሽተይ ከተስተንፍስ ግን ንቡር ይኸውን። ፅቡቅ ወሲኻ እያ እሳ እውን። I think ካብቲ 80 ንሪኣ ዘለና ናይ 2023 ኤግዛክትሊ 80 80 80 240 200 ፐርሰንት ወሲኻ ኣላ ማለት እዩ፣ which is really really good። ካብ ላስት ይር እንተሪእናዮ እውን ያ I think 20 ፐርሰንት ድያ ገለገለ ወሲኻ ኣላ ክንብል ንኽእል። ትሑት ሪስክ ኣለዋ፣ ትሑት ሪስክ ሃይ ሪዋርድ ኣለዋ ክብል ይኽእል እየ ናታ እውን። ተስላ ዝኾነ ዜና የለን። ተስላ ዝኾነ ዜና የለን። ኣንፎርቹኔትሊ ክርእየልኩም ኣብኣ ከለኹ ናይ ተስላ ምስ ነቢየስ ምስ ምስ ስፔስ ኤክስ እያ ትኸይድ ቀንያ ነይራ። ክርእየልኩም እየ። ምስ ስፔስ ኤክስ ትኸይድ ቀንያ ሎሚ ተፈላለየ። ስፔስ ኤክስ 13 ፐርሰንት እያ ወሲኻ ዘላ። 13፣ ሶሪ፣ ኣብ ዘሎ 10 ፐርሰንት፣ 13 ቅርሺ። ናይ ተስላ TSLA እንተርኢና ናይ 5 መዓልቲ ቻርት ከርእየኩም እዩ። ዳርጋ ብሓደ ነይሩ። ሎሚ ግን ተፈልያታ ከይዳ። ናይ ወርሒ ተሪእና ረእይዎ ብሓደ እየን ከዳ ቀንየን፣ ኤላን ማስክ ስለ ዝኾነ ማለት እዩ። ግን ኣብዚኣ ቁሩብ ፍልይ ኢላታ ስፔስ ኤክስ ክንሪኣ ዘለና ማለት እዩ። ሓፈሻዊ ግን እቲ ሓይሊ፣ እቲ ኤነርጂ፣ ኩሉ ነገር እንታይ ኣብ ግምት ክነእትዎ ወይ ክሪኦ ከለኹ ኣነ፣ ኣብ ተስላ ዘዋፍር ሰብ ንኤላን ማስክ ዝፈቱ እዩ። ኤላን ማስክ ከዓ ፖለቲካ ኣበይ ከም ዘሎ ንፈልጦ ኢና። እቶም ኤላን ማስክ ዝድግፍዎ ዝነበሩ ደገፍቲ ኣብ ተስላ ዘዋፍሩ ዝነበሩ ሕጂ ከዓ ተመቒሎም ናብ ስፔስ ኤክስ እውን ብዙሓት እዮም ዘለዉ ማለት እዩ። ሕጂ ምስ ከምኡታት ምናልባት እቲ ብዙሕ ገንዘብ ናይ ኤላን ማስክ ዘዋፍሩ ዝነበሩ፣ ንኣብነት ኣይኖ ክልተ ሰለስተ ሰባት ኣለዉ ንኣብነት ኣነ ዝፈልጦም ኣብ ተስላ ዶላር ኮስት ኣቨሬጅ ዝገብሩ ዝነበሩ፣ ሕጂ ግን ኣብ ስፔስ ኤክስ ዶላር ኮስት ኣቨሬጅ ዝገብሩ ኣለዉ። ስለዚ እቲ ጠለብ ወይ ከዓ እቲ ኤነርጂ ወይ ከዓ እቲ ሃይፕ ሞር ናብ ስፔስ ኤክስ ዝኸደ ኮይኑ ይስማዓኒ ኣብዚ ግዜ እዚ። At the end of the day ግን ክልቲኦም they are great companies፣ ፅቡቅ ክኾና እውን ግምት ዝገብረለን ትካላት እየን። For now ግን I think ስፔስ ኤክስ መረፅኩ ነይረ፣ ኣይ ሶሪ፣ ተስላ መረፅኩ ነይረ ካብ ክልቲአን እንተዝመርፅ ነይረ። ምክንያቱ ስፔስ ኤክስ ኦቨርቫሉድ ወይ ከዓ ካብ መጠን ንላዕሊ ከቢራ ትሽየጥ ዘላ ግን ከዓ ዝበለፀ ፊውቸር ዘለዋ ትካል ኮይና እያ ትስምዓኒ። ግን ከተስተንፍስ እያ ወይ ከዓ ዋጋኣ ክምለስ እያ at some point። ከመይ tomorrow PPI going to affect like today? ናይ ሎሚ እቲ ዝዓበየ ነይሩ። ናይ ፅባሕ እውን producer price index፣ yes፣ እቲ ክፋል ናይ ኢንፍሌሽን actually ንሱ እውን ይርእይዎ እዮም። ፅልዋ ክገብረሉ እዩ ንግዚኡ። ሓፈሻዊ ግን እንታይ ከም ዝመፅእ በዚ እውን ገምጋም ክንወስድ ንኽእል ኢና እምበር ያ ካብ ትፅቢት ንላዕሊ ወይ ገለ ተኮይኑ እቲ ናይ ኢንተረስት ሬት ዘለዎ ውሳነታት ክዓቢ እዩ። ስቶክ ማርኬት ከዓ ብኔጌቲቭ ወይ ከዓ ብኣሉታዊ ክፀልዎ ይኽእል እዩ። ኦኬ፣ ናይ ኖ ኣይትፈልጠን ኢኻ። What about ማርቨል? ማርቨል፣ ማርቨል፣ ማርቨል። By the way መዓል ማርቨል 3% ወሲኻ ኣሎ ማርቨል። ወላ ሓንቲ ዝኾነ ስፐሲፊክሊ ንማርቨል ክፀልዋ ዝኽእል ዜና ይኹን ካልእ ነገራት የለን። ከምቲ ብዝሓለፈ ዝሃብናዮ ሎሚ 3% ወይ 3.6% ወሲኻ ኣላ። ስለምንታይ እንተልኩምኒ ናይ በዓል ኒቪስ ዘምፅዎ ኤርኒን እቲ ናይ ኣርቲፊሻል ኢንተሊጀንስ ኩነታት ስቲል ክውስኽ ምዃኑ፣ ስቲል ፅልዋ ከም ዘለዎ፣ እቲ ናይ 500 ቢልዮን ኮንትራት ወይ ከዓ ስምምዕ ዝገበርዎ ኤንቪድያ እውን ብዙሕ ገንዘብ ፋይናንስ ክገብሩ ከም ዝኽእሉ ዜና ብዝሃቦ መልክዕ ኩለን እተን ትካላት እየን ወሲኸን ዘለዋ። ስለዚ ብውልቂ ንዓ ነዚኣ ማርቨል ክፀልዋ ዝኽእል ነገር የለን ኣብዚ ግዜ እዚ። ኣብ ግዜ ኤርኒን ጥራይ ክኸውን ዝኽእል፣ ቅድሚኡ ዝኾነ ስምምዕ እንተገይሮም ጥራይ ክትውስኽ ትኽእል እምበር ምስ በዓል ኤንቪድያ ምጓዓዛ ኣብዚ ግዜ እዚ ማለት እዩ። ምስ በዓል ኤንቪድያ ወይ ከዓ ምስ በዓል ማይክሮን ብዕፅፊ ናተን ክትንቀሳቐስ ትፅቢት ይገብረላ እያ። ዘወልደ ብርሃን ቪስትራ፣ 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 ቪስትራ ደቂሳ ኣላ። ቪስትራ እውን I think ቪስትራ ግን at some point she will wake up, she will wake up, I believe። ካብ 1% ወሲኻ ንሳ ከዓ ሎሚ እያ ምስ ናይ በዓል ኤንቪድያ ወሲኹኖ ዘለዋ ኣወንታዊ ዝኾነ ፖዘቲቭ ዝኾነ ምስቲ ናይ CPI ዝወሃበናን እዩ። ኣይ ካብ ክልቲአን ካብ ግራብን እዚኣ እንተትብለኒ ሕጂ ምናልባት ቪስትራ ዌክ ኣፕ ክትገብር ወይ ከዓ ክትንቀሳቐስ ዘለዋ ተኽእሎታት ልዑል ይኸውን ዝብል እምነት ኣለኒ። So I'm sure ልዕሊ 200 እውን ክንሪኣ ንኽእል ኢና ብዝሓፀረ ግዜ ዝብል እምነት ኣለኒ። ናይ ቪስትራ እውን ምስቲ ዘለዎም ዓውዲ ናይ ኩሊንግ ናይ ኤነርጂ። መስርሕ ዕዳጋ እዩ። ያ፣ መስርሕ ዕዳጋ እዩ። ብርሂን መታ ኣብዚ ግዜ እዚ ካብ ዘላቶ ቁሩብ ትጎድል ዶ ትኸውን? ቁሩብ ተጎዲላ ትርጉም የብሉን። ስለዚ ክትውስኽ ዝብል እምነት እዩ ዘለኒ። ቁሩብ ግን ያ absolutely, why not? ዝኾነ ዜና መፅዩ ወይ ማይክሮ ፅባሕ ኩናት ናይ ኢራን ተበጊሱ ወይ ገለ ተባሂሉ ክወርድ ትኽእል እያ። ሓፈሻዊ ግን I believe እቲ ናታ ሪስክ ሪዋርድ ክረአ ከሎ ቁሩብ ዕብይ ዝበለ ኮይኑ ይስምዓኒ። ከም ናይ ግራብ ዘይኮነ ሓሳባት ናተይ። ናይ መታ ግን ኩሉ ግዜ ዜና ስለ ንሰምዖ ናቱ ናይ ኣሜሪካ ስለ ዝኾነ ሓደ ካብቲ ዝዓበየ ምስቲ ምዃኑ እቲ ዝገብሮ ዘለዉ ናይ AI ፅቡቅ ጌርና ንቆፃፀሮ ኢና። ስለዚ ሓንቲ ካብተን ዝሓሰራ ኢለ ይግምታ ኣለኹ ኣነ ናይ መታ። SMCI exactly፣ ናይ SMCI ከዓ ያ እቲ ዝግበር ዘሎ ወፃኢታት ክሕግዛ ክኢሉ። ናይዚአን እቲ ዝገብርዎ ኮምፒውተራት ካልእ ነገራትን እውን ምስ በዓል ነብየስ ዝተተሓሓዘ እዩ። ከም ንሪኦ በዓል ነብየስ ፅቡቅ ኤርኒን ኣምፅአን፣ ናይ በዓል ካልእ ነገራት ፅቡቅ ኤርኒን ኣምፅአን። By the way SMCI እኮ ልዕሊ 100 ክትከውን ዝግባኣ ትካል እያ in reality ማለት እዩ። ግን ዘይነፀረ ብዙሕ ዘታለልዎ ዝዓይነቱ ኣብቲ ናይ ኣታዊታቶም ገለገለ ስለ ዘሎ እዩ እምበር I believe it should be over 100 ምስቲ ዕዳጋ ከይድዎ ዘሎ። ኣብኡ እውን ነይረ፣ I think ዝዝክርዎ ተኾይንኩም ቅድሚ 2 ዓመት ድዩ ገለ፣ it was as high as 120፣ 1220 እንዲያ ገለገለ በፂሓ ነይራ ቅድሚ 11 ስፕሊት ምግባራ። ሳምሃው ግን እቲ ዘሎ ዜናታት ዘይነፀረ ናቶም ፕሪሊሚናሪ ክህቡ ከለዉ ኤርኒንግ ካልእ ነገራት ብዙሕ ሓገዘ እምበር ኣብ ዝሓለፈ ኤርኒንግ ግን ብጣዕሚ ፅቡቅ ኣምፂኦም ነይሮም። ልክዕ ከም ናይ ደል ማለት እዩ። ደል ከወሲኻ ድያ ሎሚ? ምክንያቱ ናይዞም ኮምፒውተር ኣዝዩ ኣገዳሲ እዩ። 10 ፐርሰንት ወሲኻ ደል እውን። ስለዚ ሞር ናይ ደል ቁሩብ ጉድል ተትብለና ኣብ ደል ምውፋር ከማን ኢቭን ዶ ብዙሕ ወሲኻ ተሃለወት ካብ SMCI ንደል ሞር ትራስት ትገብር፣ ንደል ቁሩብ ይኣምና ኣነ ኢቭን ዶ ስቲል ኦቨር ፕራይስድ ወይ ከዓ ኦቨር ቫሉድ እምበር። PE ሬሾ ከጋኑና ይከሎ እቶም ካምፓኒ ከጋግዩን። ኤግዛክትሊ። PE ሬሾ እቲ ንባዕሉ እኳ ንሕና ነባል ካልኩሌት ጌርና እንዲና ነምፅኦ። ኣብቲ ናቶም ኤርኒን እንተታሊሎም ኦረዲ እቲ PE ሬሾ ፋሕ ኢልዎ ኣሎ፣ ተታሊሉ ኣሎ ማለት እዩ እምበር እቲ PE ሬሾ ፕራይስ ዲቫይድ ኤርኒን PE ሬሾ ስለ ዝኾነ እቲ PE ሬሾ ወይ ከዓ እቲ ዋጋ ስለ ዝመፃልና፣ ከምኡ የጋጢሞም ናይ በዓል SMCI ባይ ዘ ወይ ንዓ ክገልፃ ፀኒሐ። ናቶም ኤርኒን፣ ኤርኒን ማለት ፕሮፊት ማለት እዩ። ፕሮፊት ክኸውን ይኽእል ወይ ፕሮፊት ፐር ሼር ክኸውን ይኽእል እዩ። ኣብቲ ናቶም መኽሰብ ወይ ኣብቲ ናቶም ኣታዊታት ቁሩብ እንተታሊሎም ወይ እንተሓስዮም ከምኡታት ከጋጥም ይኽእል እዩ። ብዙሕ ኣየጋጥምን እዩ፣ ምክንያቱ እቲ ፓብሊክ እዩ፣ ናይ ዓለማዊ ተታሊሎም ብዙሕ መቕፃዕቲ ስለ ዘሎ ሓፈሻዊ ግን it can happen. What do you think about SoFi? SoFi is a great company. SoFi is a great company. ኣብ ዝሓለፈ እውን ሂበኩም ነይረ I think፣ ግን እዚ ናምበር ከባቢ 20 ዶላር ዘሎ ብዙሕ ግዜ ኣመላሊስዋ እዩ። ብዙሕ ግዜ ኣብኡ በፂሓ ተመሊሳ እያ። ምናልባት ሕጂ እውን ኣብኡ ከነብል ንኽእል ኢና። እቲ ናይ ዴሊ ቻርት ወይ ናይ 4 ኣዋር ቻርት እንተርኢና ያ፣ እቲ 20 ዘሎ ቁፅሪ ብዙሕ ግዜ ብዓይኒ ቴክኒካል ክንሪኦ ከለና ብዙሕ ግዜ ረዚስት ገይርዎ ወይ ከዓ ክመላልሶ ስለ ዝረኣና ምናልባት 18 ናብ 20 ብጣዕሚ ቀረባ ስለ ዝኾነ እምበር I believe ብሬክ ኣውት እንተገይራ ኦል ታይም ሃይ ዘይትበፅሓሉ ምክንያት የለን። ኤጌን ምክንያቱ ፋንዳሜንታሊ ዘምፅኦ ገንዘብ ኩሉ ብጣዕሚ ፅቡቅ ስለ ዝኾነ ዝብል እምነት ኣለኒ ማለት እዩ። I think ቪስትራ ሂበካ ፀኒሐ፣ ማርቨል፣ ቪስትራ ወይ ሂበ ፀኒሐ። ወላ ቪስትራ ዳ ኣለኹ። ኦኬ፣ ደጋጊምካ ሌላ። ሓደስቲ ኣለና። ያ፣ ሓዲስ ኣባል ምዃንካ ታንኪዩ ተኽለ። I think ናይ ረቡዕ ድዩ ናይ ሰንበት እኳ ምስ ረቡዕ ክላስ ኣቲኻ ነርካ ትኸውን ኢኻ ዝብል፣ ኣቲኻ ነርካ መስለኒ። ኣብ ዩቲዩብ ኣለኩም ቪድዮታት ኣባላት ዝኾንኩም እንተሃሊኹም ሓደስቲ እሞ እቲ ክላስ ብኸመይ ክንከታተሎ ንኽእል ትብሉ እንተሃሊኹም፣ ፊደል ፋይናንስ ኢልኩም ኪዱ ኣብቲ ዩቲዩብ ፊደል ፋይናንስ፣ ኣብዚ ሜምበርሺፕ ሓደ ሜምበርሺፕ ኢልኩም ኣብ ኩሉ ዜናታት ድዩ ኩሉ ናይ ኣባላት ጥራይ ቪድዮታት ኣብኡ ኣለኩም። ግን ፕሌሊስት ከይድኩም ከዓ ተመራፂ ይኸውን። ኣብ ፕሌሊስት ተኸይድኩም ናይ ኣብዚ ኣለኩም ክላሳት ንኣብነት ናይ ኦፕሽን ተደሊኹም ኦፕሽን ኣለና፣ ሓደስቲ እኳ ኣይኮኑን ኦፕሽን ኦፍ ኮርስ። ኣብ ፕሌሊስት ተኸይድኩም ነዚኣ ክላስ እዚኣ ርእይዋ። እዚኣ ኢንትሮዳክሽን ትብል። ኢንትሮዳክሽን ቱ ስቶክ ማርኬት ዝብል መእተዊ ኩሉ ክላስ ርኢኹም፣ ብዝሕ ዝበልኩም ተኣቲኹም ንዓኹም ሽዑ ሕቶን መልስን፣ መደብ ሕቶን መልስን ድዩ ገለ ክንገብረልኩም ንኽእል ኢና። እንተዘይኮይኑ ግን ካብ ቀዳማይ ክሳብ ሻውዓይ ክፋል ኩሉ እቲ ክላሳት ኣብዚ ስለ ዘለኩም ንዐአን ርኢኹም ኣብ ግዜኹም ጆይን ክትገብሩና ትኽእሉ ኢኹም። ጆይን ክትገብሩና ትኽእሉ ኢኹም ንዐአን ብምርኣይ ማለት እዩ። ሽዑ መደብ ሕቶን ጌርና ድዩ ዘለኩም ሕቶታት ኩሉ ክነነፅረልኩም ንኽእል ኢና። ክትሪእዎ ፀኒሕኩም ዲኹም? ኣልዕል ከብለልኩም ኣብ ዘለኩም። እዚኣ ናይ ሰማያዊት መንበርስ ኦንሊ ቪድዮ ትብል ኣብ ከድኩም ትሪእዋ ትኽእሉ ኢኹም። እቲ ናይ ጀመርቲ ክላስ ዘየድልየኩም እንተኮይኑ ከዓ መንበርሽፕ ዝብል ኬድኩም ኩሉ ግዜ ኣብኡ ዝተምሃርናዮ ብዙሕ ክላሳት እውን ስለ ዘሎ ኣብኡ ብምኻድ እቲ ዘድልየኩም ክላሳት ናይ ኣባላት ጥራይ ክትወስድዎ ትኽእሉ ኢኹም። ያ፣ ከምኡ ንምግባር ግን ኣባልነት ብምእታው ነዚ ቻነል ሰፖርት ክትገብሩ ትኽእሉ ኢኹም። ያው ብንፅርቲ ትኸውን ተኽሊኑ። ኣልፋቤት ገለ በለና። ኣልፋቤት ምስቲ ዝገብርዎ ዘለዉ ኤክስፐንዲቸር ወፃኢታት ገለ ምስ ብዙሕ ዝወሰኸቶ ኣይደኖ ኣብዚ ግዜ እዚ ሓንቲ ካብተን ቁሩብ ሪላክስ ክትገብር ትኽእል ትካል እያ ዝብል እምነት ኣለኒ። 400 ካብ 400 ናብ 3 ገለ ተመሊሳ። እርኒናቶም ፅቡቅ እዩ ነይሩ፣ ግን እቲ ዝገብርዎ ዘለዉ ወፃኢታት ሲ መዓስ ፕሮፊት ክረኽብሉ እዮም ብዝብል ጥራይ እዩ። ኣፕሎቪን ማለት ድዩ? I don't know፣ ሽሻይ ሓወይ፣ I don't know። ብዙሕ ፎሎ ኣይገበርኳን ቀኒ ነይረ። ኣስት ከዓ ያ ሮኬት ላብ ኣስት ምስ ስፔስ ኤክስ ክኸዳ ትፅቢት ትግበረለኒ። I don't know። ምሳሌ ከይዳ ሮኬት ላብ እያ፣ ሶሪ፣ ያ ኤግዛክትሊ ልክዕታ ዝበልናያ ማለት እዩ። ፅቡቅ እርኒን ኣምፂኦም ነይሮም ኣብ ዝሓለፈ ሓደ ፅቡቅ ኣይኮነን ኣክቹሊ ሚስ ገይሮም ነይሮም። ልክዕ ምስ ናይ ስፔስ ኤክስ ምውሳኻ ግን ምክንያቱ እቲ ናይ ስፔስ ትካላት እዚኦም ኩለን ስፔስ ኢኮኖሚ ኢልና ንፅውዖ ናብ ጠፈር ዝወስዳና ንበለን ወይ ብህዋ ህዋ ገይረን ኢንተርነት ክህባና ዝኽእላ ትካላት ብሓፈሻ እዮም። ምስ ስፔስ ኤክስ ክጓዓዛ እዚአን ፈቲኹም ዘለኩም ሕጂ ስፔስ ኤክስ እያ እታ መራሒት ናተን። ምስ ስፔስ ኤክስ ክኸዳ እየን። ኢቭን ሮኬት ላብ እውን ወሲኻ ክትከውን ትኽእል እያ ዝብል እምነት ኣለኒ። እምበር ሕማቕ እርኒን ሂቦም ነይሮም። ንእሽተይ ርእየ ኣቢለ ነይረ። ሮኬት ላብ እውን እያ 1.3 ፐርሰንት ወሲኻ ናብ 81 ገዛ ከይዳ። ኣብቲ ከባቢ ግን ምስ ሮኬት እዚኣ ስፔስ ኤክስ ሒዛተን ክትወርድ እያ ዝብል እምነት ኣለኒ። ኣብ ልዕሊኡ ከዓ ዝኾነ ኣታዊታት ገለ የብለን፣ ፕሮፊት የብለን። ስለዚ ኦቨርቫሉድ ከቢረን ዘለዋ እውን ክብላ። SMCI መታ ፅቡቅ ድዩ በዚ ዘሎ ቪስትራ? ያ ፅቡቅ እዩ። ስኖፍሌክ 182 ኣትየ ነይረ። I don't know፣ ስኖፍሌክ ከዓ ፎሎ ኣይገበርኳን ናብ ነይራትኒ ባይ ዘ ወይ ክልተን ገለን ሸይጡ እያ ኣነ። I don't know፣ ነጊረኩም ነይረ። Oh my God፣ ስኖፍሌክ 300 በፂሓ። They must have given፣ ዋው፣ ኣብዚ ስፔሻል ዝኾነ እርኒን ሂባ እያ። My God፣ ካብ 174 ናብ 240 ናብ ሓንቲ ግዜ ብሓንቲ መዓልቲ እርኒን ስቲል ወሲኻ ብድሕሪኡ፣ ስቲል ወሲኻ ብድሕሪኡ ኣብ ሰለስተ መዓልቲ። ናይ ዊክሊ ቻርት ገይረ ዘለዎ ናይ ዴይሊ እምበር። ዋው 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 ዋው፣ ገለ ዓይነት ገለ ዓይነት ገለ ዓይነት ገለ ዓይነት እርኒን ዕለት 2 ወርሒ 9 ኣለዋ። So just you might take profit. By the way፣ እዚ ኩሉ ግን ናይ ሶፍትዌር ትካላት ኣብዛ ዓመት ፅቡቅ ውፅኢት እየን ኣምፅኤን፣ ፅቡቅ ኣታዊ ኣምፅኤን። I wanted to show you ናይ ሶፍትዌር ትካላት ካብ በዓል ፓላንቲር እዚኣ ይመርፅ ዝብላ ዝነበርኩ ንሱ እዩ። ትዝክሩ ተኮይንኩም ሂት ማፕ ዝገርየልኩም እንታይ ደኣ እዚኣ ኣፍንጫ ኢሎም። ናይ ደኻም እያ መስለኒ ናይ ሶፍትዌር ትካላት ናይ ቴክኖሎጂ year to date እንተርኢና፣ የስ፣ ኣበይ ኣለዋ? መታ ማይክሮሶፍት ፅቡቅ ኣይከደትን። ኣብዚ ኣለዋ ዳታ ዶግ፣ ፓሎ ኣልቶ 100 ፐርሰንት፣ ክራውድ ስትራይክ 87 ፐርሰንት፣ ፎርቲኔት 100 ፐርሰንት። ኣበይ ኣላ ከሰባል? Where are you, Snowflake? ስኖፍሌክ ከም ዝረኣናዮ ስኖፍሌክ ስቶክ ኣብ year to date 53 ፐርሰንት ወሲኻ ማለት እዩ። ስለዚ ኩለን እተን ናይ ሶፍትዌር I think ኣብ ዝሓለፈ ዋርሕ ፅቡቅ ውፅኢት ኣምፅኤን ክንብለን ንኽእል ኢና። 182 እንተገዚእክያ ብዙሕ ከሲብካላ ኣለኻ ማለት እዩ። ብፍላይ ብዙሕ ብርክታት ሃሊካ it's wonderful. I don't know፣ ካብኡ ግን ምናልባት you can take profit. ያ፣ I think ሰዓት ሙሉእ መደብ ሂብና ማለት እዩ ኣሕዋት። ዘይሃብኩኹም እንተሃልየ ኣብ ዝመፅ ዘሎ ረቡዕ ክላስ ስለ ዘለና ኣብኡ ምልእ ምልእ ክነብሎ ኢና። What about MSTR? MSTR ዝኾነ ሓድሽ ነገር የለን። ናይ ቢትኮይን ጉዳይ እዩ። ናይ ቢትኮይን ዋጋ ክሪኤልኩም ይኽእል እየ። ሓድሽ ነገር የለን። በቃ ናይ ቢትኮይን we are in the bear market። ኣብ ቤር ማርኬት ኣለና። መዓስ እዩ ክትስእ I don't know። ኮይንቤዝ፣ ኮይን ማርኬት ካብ ቢትኮይን 63፣ that's the issue። በቃ ኣብኡ ደቂሳ ቢትኮይን 63 ሽሕ ኣላ። ኢተረም 1800፣ ባይናንስ 600፣ XRP ሓደ። ዋው፣ it was ክሪፕቶ ኣለኹም ዲኹም? ናትና እኮ ዝሓተሉ ዝኾነ እዮም። ርእይዎ እዚ it was 360። ደሓን ኣብዚ ንበሎ ሰለስተ፣ ልዕሊ ሰለስተ በፂሓ ነይራ። 70% ጎዲላ፣ 66 ክሳብ 70% ጎዲላ ኣላ ማለት እዩ። This is what happens ኣብ bear market እዩ ዘሎ። Even Ethereum is the same. Solana 75። Cardano 18። Stellar XLM እዚኣ ፈትዋ ነይረ ቀደም እዩ ወይ by the way 0.15 ኮይና ኣላ። ወይ Sui 0.68። ሽባ፣ ኣብ ሽባ ገለ ተዋፍሩ ነይርኩም። ክንደይ ሰባት መኺረኩም ምስማዕ ዝኣበኹም by the way፣ ብፍላይ ኣብዚ ምኽሪ ክብል ይኽእል እየ። በዓል ሽባ፣ በዓል ዶጅ just have to be careful። ቢትኮይን እንተዘይኮይኑ ምለስ ዘይምለስ ከማን ንፈልጦም ኢና። ክሮና I think ገንዘብ ከሲረላ ነይረ እዚኣ ክሮናስ ሓደ ግዜ። ኣነ ግን ናይ ክሪፕቶ ጋይ ኣይኮንኩን anyway። I'm more ናይ ስቶክ ማርኬት። Yeah፣ ስለዚ MSTR ስለ ዝበልካኒ this is the issue። MSTR ማለት ምስ ክሪፕቶ ዝተተሓሓዘት እያ። ስለዚ ክሪፕቶ ስለ ዘበለ እዩ። 2027 ግን ኣብ ዓመቱ ከይኮነ ኣይክተርፍን hopefully። ስለዚ ፔሸንስ ከድልየና እዩ MSTR ማለት ዓቕሊ። መታ 478 እየ ዝፅበያ ዘለኹ። Why 475? እንታይ ቴክኒካል ኣሎ ድዩ? መታ። ኦኬ ኦኬ። ቧ ክንደይ 100 ክትጎድል ካብ ሕጂ? No, no, I don't think so. You never know unless ናይ ኢራን ናይ ገለ ካልእ ኢራን ከዓ ተዘይተወሲኽና። ሶፋይ ድሕሪ 2 ዓመት ኣበይ ትግምግማ? 40። ራንዶም ቁፅሪ የፅውዓካ ዘለኹ፣ ፅባሕ ከዓ 30 ከይብለካ። ድሓን anyway I believe it should be double ክትከውን። ክንደይ ኣላ ሕጂ? 18፣ 36 easily all time high ማለት እዩ። Yeah፣ በቃ 40 በሉ ድሓን ኣብቲ ከባቢ። ቁፅሪ ግን ከቢድ እዩ ማለት ሎሚ ከም ዝበልኮ ፅባሕ ከዓ ካልእ ቁፅሪ ክብለኩም ይኽእል ወይ 45 ገለ ክብለኩም ይኽእል። It's not exactly ዘይኮነ እቲ ከባቢ ምባል እዩ። ትማሊ ከምዚ ኢልካና ነርካ እኳ ኣይትብልን ኢኻ፣ ግን ንዓኻ ዝፈልጠካ ሓፈሻዊ ማለት እዩ። ቢትኮይን እያ still bearish? No bearish, I say bullish። ሊሊ ኣይከታተሎምን እየ እዚኦም፣ ኣይከታተሎምን እየ እዞም ናይ ጥዕና ክፍለ ጥዕና። እዚ ናይ ቴክኖሎጂ ከማን ምቁፅፃሩ በዚሕና ኣሎ። Market looks heart attack all the time going up up። ሳንታ ላሪ፣ ሳንታ ክላራ፣ ናይ ሳንታ ራሊ ጀሚሩ ኣሎ ኣቐዲሙ ማለት እዩ። ሃርት ኣታክ እዩ ተቐይሩ ዘሎ ናይ ብሓቂ። Market looks heart attack። WHA ዋ እንታይ ዋ MP I don't know። እዚ ናይ ቻይና ናይ ገለ ኣዋፊርካ ኣለኻ ዲኻ ተኽለ? እዚ ናይ በዓል MP ካብ እቲ ማይክሮ ኢኮኖሚ ገለ ዝፅሎ እዩ ናይ ማዕድናት። XLK ከመይ ትሪኦ? What is XLK? XLK, XLK ስቴትስ ቴክኖሎጂ ናይ ሶፍትዌር ድዩ? It looks good. It looks good. XLK በዓል መን እየን ዘለዎ ክሪኤልካ እየ። ሆልዲንግ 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 ሆልዲንግ። ኤንቪዲያ 14%፣ ኣፕል 13%፣ ማይክሮሶፍት 10%፣ ብሮድኮም 5፣ AMD 4%፣ ማይክሮን 3%። ናይ ቴክኖሎጂ ትካላት እየን። So it's not bad. It's just ንእሽተይ ኮሬክሽን ዶ ምፅባይ ይሓይሽ። ምክንያቱ በዓል ኤንቪዲያ ላዕሊ፣ ኤንቪዲያ ትሕቲ 200 ተኸይዳ እዚ ከዓ ዕዳጋ ክወርድ ስለ ዝኾነ ምናልባት ኣብ ሽዑ ግዜ ፅቡቅ ኮይኑ ይስማዓኒ። ሰምሃው ግን ኣብዚ ተዋፊርካ ብካልእ ኣዘራርባ በዓል ኢንተል በዓል ኣማት ኩሉ ኣብቲ ናይ ሰሚኮንዳክተር ኣዋፊርካ ከም ዘለካ እዩ ዝሕሰብ። ስለዚ ከም ሰሚኮንዳክተር ከም ETF it looks decent፣ ፅቡቅ መስል። እቲ ኮድ ጥራይ ክትጥንቀቀሉ ኣለካ። ኦኬ፣ ውይ በዚሑ ኣሕዋት በዚሑ። ደሓን ኣብ ቀፃሊ ክንሪኦ ኢና ዘየበልኮ ተሃልዩ። For now ግን ሎም ምሳና ብምሳይኩም ብልቢ የመስግን። ኣብ ዝመፅእ ዘሎ ረቡዕ የራኽበና። እቶም ኣባላት ግን ኣብቲ ናይ ግሩፕ ክሰደልኩም ኢና። ደሓን ሰሰናዩ ኣሕዋት።